ኣርእስትና ድማ ምዕማቕ ፍልጠት ቃል ኣምላኽ ዝብል፣ ንምንታይ ቃል ኣምላኽ ዓሚቕና ክንፈልጦ ዘድልየና ኢና ክንምሃር። ክብሪ ንኣምላኽ። ስለዚ ዝኾነ መጋጠሚ ዝኾነና ሓሳባት ካብ ወንጌል ዮሃንስ ምዕራፍ 1 ጀሚረ፣ ካብ ቁጽሪ 1 ጀሚረ ከንብብ እየ እሞ፣ ካብኡ ድማ ገለ ገለ ሓሳባት እናወሰድና ክንርኢ ኢና። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብእኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃኑ ናብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩላቶም ከኣ ብእኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ መስከረ መጸ እምበር ንሱስ ብርሃን ኣይነበረን። እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። እቲ ኣብ ዓለም ነበረ፣ ዓለም ድማ ብእኡ ኮነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኣይተቐበልዎን። እቶም እተቐበልዎ ዘበሉ ኩሎም ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይስ ካብ ፍቓድ ስጋ ወይስ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኮነ፣ ጸጋን ሓቅን መሊእዎ ኣባና ሓደረ። ክብረቱ ከምቲ ክብሪ ናይቲ ሓደ ወዲ ነቦኡ ርኤና ኢሉ ማለት እዩ። ክብሪ ንስሙ ይኹን። ስለዚ ብፍላይ ወደ መዝሙር ክንብል ከለና፣ መጀመርታ እውን ከምቲ ዝተምሃርናዮ ኣብ ዝሓለፈ ምዕራፋት፣ ንወደ መዝሙር ሪኳየር ዝገብሮ ሓደ እንታይ እዩ? ቃለይ ኣባኹም እንታይ ተገበረ? እንተሓደረ። እዚ ወደ መዝሙር እንታይ ዝገብር? ቃል ኣምላኽ ኣብኡ ዝሓደረ፣ ዘንብብ፣ ኣብ ልቡ ዝዓቆሮ፣ ነቲ ዘንበቦ ድማ እንታይ ዝገብሮ? ዝነብሮ እዩ። እንታይ ዝገብር? ወደ መዝሙር። ቃለይ ኣባኹም እንተሓደረ፣ እንታይ ንኸውን? ቃሉ እንድሕር ኣባና ሓዲሩ ኣሎ። እቲ ቃል እንታይ እዩ? ዘርኢ እሞ ፍረ ድማ እናፈረየ ይመጽእ ማለት እዩ። ስለዚ ሓደ ካብቲ ናይ ሓደ ወደ መዝሙር ፍረ ዘርኢ እንታይ እዩ? ቃል ኣምላኽ ኣብኡ ስለ ዝሓድር እዩ። ክርስቶስ ኣብኡ ስለ ዝሓድር እዩ። ሽዑ ዝገብሮ ዘበለ ኩሉ ድማ ክርስቶስ ኣብኡ ኮይኑ ይነብር ማለት እዩ። ስለዚ ብዛዕባ ቃል ኣምላኽ ገለ ገለ ነገራት ክንርኢ ኢና ማለት እዩ። ስለዚ መጽሓፍ ቅዱስ እቲ ኩሉ ዝኽእል ቅዱስ ኣምላኽ ንሰብ ክዛረቦ ከሎ ኢና ንርኢ ማለት እዩ። ኣምላኽ ንሰብ ክዛረቦ ከሎ እንታይ እዩ? ቃል ኣምላኽ። ስለዚ ንምንታይ ኢና መጽሓፍ ቅዱስ ቃል ኣምላኽ? መጽሓፍ ቅዱስ ንብል ሓቂ፣ መጽሓፍ ቅዱስ ንምንታይ ኢና ቃል ኣምላኽ ንብሎ? ዘረባ ኣምላኽ ስለ ዝኾነ። ዘረባ ኣምላኽ ዝኾነ እንታይ ንብሎ? ቃል ኣምላኽ ንብሎ። እቲ መጽሓፍ ከ እንታይ እዩ? ከም ተራ መጽሓፍ ዘይኮነ ቅዱስ ስለ ዝኾነ። እንታይ ንብሎ? መጽሓፍ ቅዱስ ድማ ንብሎ። ስለዚ ወደ መዝሙር ድማ ብመጽሓፍ ቅዱስ ብቃል ኣምላኽ ተታሒዙ ኣብ ህይወቱ ኩሉ ብህይወት ብቃል ኣምላኽ ዝተታሕዘ ክኸውን ከሎ እንታይ ይበሃል? እዚ ወደ መዝሙር ይበሃል ማለት እዩ። ንቃል ኣምላኽ ክምህር ብግቡእ ክፈልጥ ድማ ናይ ሓደ ወደ መዝሙር ሓላፍነት እዩ ማለት እዩ። ነፍሲ ወከፍና ወደ መዝሙር ንኸውን ንቃል ኣምላኽ ክንፈልጦ ሓላፍነት ኣለና። ንቃል ኣምላኽ ክንምርምሮ ሓላፍነት ኣለና። ንቃል ኣምላኽ ክንነብረሉ ሓላፍነት ኣለና። መን? ነፍሲ ወከፍ ሰብ ወደ መዝሙር ክፈልጦን ክስዕቦን ከጽንዖን ይግብኦ ማለት እዩ። ስለዚ ወደ መዝሙር ማለት ድማ ዝክሮ እንታይ የለን። ወደ መዝሙር ማለት ፓስተር ማለት ምዃን ኣይኮነን። ወንጌላዊ ምዃን ማለት ኣይኮነን። ሃዋርያ ምዃን ማለት ኣይኮነን። ወይ ድማ መምህር ምዃን ማለት ኣይኮነን። ወደ መዝሙር ማለት ሰዓቢ ጎይታ ምዃን ማለት እዩ። ስለዚ ምናልባሽ ሃዋርያ ክትኮን ትኽእል፣ ወንጌላዊ ክትኮን ትኽእል፣ ነቢይ ክትኮን ትኽእል፣ መጓሰ ክትኮን ትኽእል፣ ካልእ ክትኮን ኣይትኽእል። ወደ መዝሙር ክትኮን ትኽእል። ክብሪ ንኣምላኽ። ወደ መዝሙር ንኹሉ ጽውዕ እዩ። እቲ ውህበታት እዩ። ወደ መዝሙር ግና ነፍሲ ወከፍና እንታይ እዩ? ክፉት ደገ እዩ። ኩሉ ክስዕበኒ ዝደሊ እንተሎ ኢሉ ጎይታ ነፍሲ ወከፍና እንታይ ሂብና እዩ? ክፉት ደገ ሂብና እዩ። ወደ መዝሙር ደቀ መዛሙርቲ ክንከውን ማለት እዩ። ስለዚ ንቃል ኣምላኽ ክንምርምሮ ድማ ናይ ነፍሲ ወከፍና ሓላፍነት፣ ንመጽሓፍ ቅዱስ ክነጽንዖ ናይ ነፍሲ ወከፍና ሓላፍነት እዩ። ክትምህሮን ከይትምህሮን ካልእ ዘረባ እዩ። ንዓኻ ንህይወትካ ንክትፈልጦ፣ ምስ ኣምላኽ ሕብረት ንክህልወካ፣ ምስ ኣምላኽ ሕብረት ንክትገብር ግና ናይ ነፍሲ ወከፍ እንታይ እዩ? ሓላፍነት እዩ። ክብሪ ንኣምላኽ። ከምቲ ንወደ መዝሙር ናይ ነፍሲ ወከፍ ሓላፍነት ዝኾነ፣ ቃል ኣምላኽ ክትፈልጦ ድማ ናይ ነፍሲ ወከፍ ሓላፍነት እዩ። ስለዚ መንፈሳዊ ዕቤት ካብ ምንታይ ዝመጽእ? ካብ ምፍላጥ ቃል ኣምላኽ። ስለዚ ኣስዋይ እንታይ ዘክሩ፣ ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን። ፍልጠት ተዘይብልካ እንታይ ትኸውን? ደንቆሮ ኮይኑ ሰብ ኣይዓብን፣ ኣይውስንን። ሓቂ እዞም ህፃውንቲ እንድሕር ዘይምሂርካዮም፣ ፍልጠት ተዘይሂብካዮም እንታይ ኮይኖም ማለት ክዓብዩ ይክእሉ እዮም። ሓቂ ኣብ መንፈሳዊ ህይወት ድማ ልክዕ ከምኡ። ንኻልእ ኣምላኽ ዘይተንብቦ እንድሕር ደኣ ክትዓቢ ትኽእል ኢኻ። ስለዚ ዕቤት ኣብ ምንታይ ዝርከብ? ኣብ ቃል ኣምላኽ፣ ኣብ ቃል ጎይታ ኢና ንጎይታ ኸኣ ንፈልጦ ኸኣ ብቓል ኢና ንፈልጦ። ኣብ ቃል እግዚኣብሔር ዝርከብ፣ ኣብ ቃል ኢኻ ኸኣ ንኣምላኽ ትረኽቦ። ስለዚ ኣምላኽ ብኽልተ ነገራት ይፍለጥ፣ ክንፈልጦ ንኽእል። ሓደ ብቓል፣ ካልኣይ ብመንፈሱ። ሓደ መንፈስ ኣምላኽ ዝገልጸልና፣ ካልኣይ ከኣ ቃል ኣምላኽ ዝገልጸልና፣ ኣብ ቃል ኢና ንረኽቦ። ብቓል ኣምላኽ፣ ቃል ኣምላኽ ከነንብብ ከለና መንፈስ ኣምላኽ ድማ እቲ ቃላት ኣይገብርን፣ ይገልጸልና። መንፈስ ኣምላኽ ድማ፣ መንፈስ ኣምላኽ ምስ መጸ ድማ ናብ እንታይ ዝመርሓካ? ናብ ቃሉ ዝመርሓካ። ስለዚ ሰብ መንፈስ ኣምላኽ ጥራሕ ዝኸይድ ከይብል፣ መንፈስ ኣምላኽ እንድሕር ደኣ ቃል እንድሕር ደኣ ዘይብልካ ትጋገ ኢኻ። ከም ዝሓለፈ ዝተማሃርናዮ ማለት እዩ። ብቓል ኣምላኽ ጥራሕ፣ ቃሉ ጥራሕ ከንብቦ፣ ብዙሓት ከኣ ኣለዉ ከኣ፣ ወላ ሙስሊም ግን መጽሓፍ ቅዱስ ከኣ ዘንብቦ ብዘይ መንፈስ ማለት እዩ። ህይወት ዘይረኽቡ፣ ፊደል ጥራሕ ሒዞም ከኣ ዝኸዱ ከኣ ብዙሓት። ስለዚ ንኣምላኽ እትፈልጦ ምንታይ እዩ? መንፈሱ ብቓሉ ኣብኡ እዩ ዝርከብ። ክብሪ ንኣምላኽ። ስለዚ ቃል ኣምላኽ እንታይ እዩ ዝነግረና? እንታይ ኢልና? እንታይነት ኣምላኽ እዩ ዘርእየና። እንታይነት ኣምላኽ። That's why ምዕራፍ 1 ቁጽሪ 1 ክዛረበና ከሎ ቃል መጀመርታ ነበረ እዩ። ቃል እንታይ ነበረ? መጀመርታ ነበረ። እቲ ቃል ድማ ኣብ እንታይ ነበረ? ኣብ ኣምላኽ ነበረ። እቲ ቃል ድማ ኣምላኽ ነበረ። ስለዚ ቃል ኣምላኽ ክንብል ከለና እንታይ ንብል ዘለና? ኣምላኽ ኢና ንብል ዘለና ማለት እዩ። እቲ ቃል እንታይ ነበረ? እቲ ቃል እንታይ እዩ? እቲ ፐርሰን ዝኾነ፣ እቲ ኣካላዊ ኣምላኽ ዘይኮንና ንዛረብ ዘለና፣ እንታይ ደኣ? እንታይነት ኣምላኽ ኢና ንዛረብ። ኣምላኽሲ፣ ንኣምላኽ መጽሓፍ ቅዱስ ዝህልውና ንሽ ንኣምላኽ ፈለጥናዮ? ኣይፈለጥናዮ ሓቂ። ኣብዚ ግን ኣምላኽ እንታይ እዩ? ዮሃንስ ምዕራፍ 4 ኣምላኽ መንፈስ እዩ። መንፈስ ኣይግበርን፣ ኣይረአን። መንፈስ ኣይግበርን፣ ኣይተሓዝን። መንፈስ ኣይግበርን፣ ኣይጭበጥን። መንፈስ ግን ክትሕዝዎ ትኽእሉ ዲኹም? ክትርእይዎ ትኽእሉ ዲኹም? ንፋስ ክትርኢ ትኽእል ኢኻ። ስለዚ ልክዕ ድማ ኣምላኽ ድማ እንታይ እዩ? ከምኡ እዩ። ስለዚ ንኣምላኽ ክትርእዮ ትኽእል ኢኻ፣ ክትድህስሶ ትኽእል ኢኻ። ኣምላኽ ግና ኣብ ምንታይ ተረኺቡ? ኣብ ቃሉ ተረኺቡ። ሕዚ እቲ ቃል እንታይ እዩ? ኣምላኽ ክንብል ከለና ሲ፣ እቲ ስጋ ዘለዎ ኣምላኽ ጥራሕ ኣይኮነን፣ እቲ ኣካላዊ ነገራት ኣይኮናን ንዛረብ ዘለና። እንታይ ደኣ? እቲ እንታይነት ኣምላኽ፣ ኣምላኽ ከመይ ምዃኑ፣ ኣምላኽ መን ምዃኑ፣ ኣምላኽ እንታይ ከም ዝገብር፣ ፍቓድ ኣምላኽ እንታይ ምዃኑ፣ ሓሳብ ኣምላኽ እንታይ ምዃኑ፣ ልቢ ኣምላኽ እንታይ ምዃኑ፣ ኩሉ ኣብ ተገሊጽልና ኣሎ። ኣብ ቃሉ። ክብሪ ንኣምላኽ። ስለዚ ንሓደ ንኣምላኽ ክትፈልጦ ዝኽእለካ እንታይ እዩ? ቃል ኣምላኽ። እንታይነት ኣምላኽ እትፈልጠሉ ብቓሉ እዩ ማለት እዩ። እዚ ነዚ ክረአ ዘይክእል፣ ነዚ ክተሓዝ ዘይክእል፣ ነዚ ክጭበጥ ዘይክእል ኣምላኽሲ እንታይ ጌርና? ኣብዛ መጽሓፍ እዚኣ። ክብሪ ንኣምላኽ። እዛ መጽሓፍ እዚኣ ካብ ነፍሲ ወከፍና ኣላትና። እዚ ንኣምላኽ ትፈልጦ ትርኢ ዶ? ሕጂ ንኣብነት በቃ ኣምላኽሲ ኣብዚ ከምዚ ምሻሎ ደቦታት ዝኸዱ፣ ኣብ በረኻ ዝድይቡ ኣምላኽ ኣሎ። ከምኡ ተዝበሃል ነይሩ፣ ነፍሲ ወከፍና ምኸድና ነይርና። ኣምላኽ ኣብዚ ኣሎ ኢልዎ ሰብ ግን እስቲ ክረኽቦ ይክእል። ከንብባ ግዜ እዩ። ኣብቲ ንኣምላኽ ጎቦ ደይብ ተዝብሉኻ ግን ኩሉ ሰብ ምደየበ። ንሕ በቃ ንኣምላኽ ተኾይኑ ደይብ። ኣምላኽ ግና ምስ በቃ። ኣምላኽ መን ምዃኑ ትፈልጦ ኣብዚ ኣለካ። ናትና ኣምላኽ መጽሓፍ ቅዱስ። ክብሪ ንኣምላኽ። ስለዚ ብዝተፈላለየ መንገዲ ኣምላኽ ተገሊጽልና እዩ መጽሓፍ ቅዱስ። ኣብ ቃሉ ገሊጽልና እዩ። ብዝበለጸ ኸኣ እንታይ ኮይኑ ኸኣ ኣብ ማእከል እንታይ ቁጽሪ 14 ድማ ኣምላኽ ድማ ምልኣት ዘመናት ምስ ኣኸለ ኸኣ እቲ ቃል ድማ እንታይ ኮይኑ? ስጋ ለቢሱ ጸጋን ሓቅን መሊእዎ ድማ እንታይ ኮይኑ? ኣባና ሓደረ። ስለዚ እቲ ቃል እንታይ ነበረ? መጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ። ስለዚ ኣብ ኣምላኽ ነበረ፣ እቲ ቃል ድማ እንታይ ኮይኑ? ስጋ ለቢሱ ድማ የሱስ ኮይኑ ድማ ተገሊጽልና። ክብሪ ንኣምላኽ ይኹን። ስለዚ that's why እንታይ ኢሉ ጎይታ የሱስ? ንዓይ ዝረኣየ ነቦ ረኣየ፣ ኣነን ኣቦን ሓደ ኢና ኢሉ ማለት። ስለዚ ጎይታ የሱስ ክርስቶስ እንታይ እዩ? ክብሪ ነጸብራቕ ናይ ኣቦ እዩ። ካልኣይ ከኣ እንታይ ኢኻ? ቅርጺ ባህሪ ናይ ኣቦ ኢኻ። ስለዚ ንየሱስ ሲ ኣምላኽ እንታይ ይመስል ኢልካዮ ሲ ፊልጶስ ነቦ ርኤና በቃ ይኣኽለና ምስ በሎ ሲ ንዓይ ዝረኣየ ነቦ ረኣየ። ስለዚ ንጎይታ ሲ ኣቦ እንታይ ይመስል? ንዓይ ይመስል እዩ ዝብለካ። ኩሉ ባህሪ ኣምላኽ ኣብ መን እዩ? ኣብ ወዲ ኣብ የሱስ ክርስቶስ ኣሎ። ስለዚ ንዓይ ዝረኣየ ኩሉ ባህሪ ኣምላኽ ሒዙ ይመጽእ የሱስ። ስለዚ ንኣምላኽ እንታይ ባህሪ እዩ? ከመይ ይመስል? እንታይ እዩ? ገለ ተልካሲ ንየሱስ ረኣዮ። ተወዲኣ። ፒሪየድ። ስለዚ ክብሪ ንኣምላኽ ከኣ ኣብ የሱስ ኣብ ወድኻ ተገሊጹ ማለት እዩ። ኣብቲ ከረን ምልዋጥ ምስ ደየብካ ክብሩ ከኣ ከመይ ከም ዝመስል ከኣ ተራእዩ ተገሊጹ። ማንም ሰብ ክርእዮ ዘይክእል ኣብ ራእይ ዮሃንስ ከኣ ተገሊጽልና ኣምላኽ ከመይ ከም ዝመስል። ስለዚ እቲ ቃል ድማ ከመይ ምዃኑ ከኣ ኣብ ወዱ ተገሊጹ ማለት እዩ። እንደገና ካብ ጎይታ የሱስ ክርስቶስ ከኣ ኣብ ምዕራፍ 6 ናይ ወንጌል ዮሃንስ እንታይ ኢሉ? እዘን ዝብለኩም ዘለኹ ቃላት እንታይ እየን? ህይወት እየን፣ እንታይ እያ? እንታይ ኢልካ ኢሎማ? መንፈስካ እዩ። ስለዚ እቲ ቃል ኣምላኽ ነበረ፣ ኣምላኽ ነበረ፣ ቃል ድማ ኣምላኽ ነበረ ኢሉ። እቲ ቃል ስጋ ኮይኑ ተገሊጹ የሱስ። እቲ ቃል ጎይታ ኸኣ እንታይ ኮይኑ ኸኣ? ህይወት መንፈስ ኮይኑ ተገሊጹ። ክብሪ ንኣምላኽ። ስለዚ ምስ ቃል ኣምላኽ ምሕባር ማለት፣ ንቃል ኣምላኽ ምንባብ ማለት እንታይ ነንብብ ዘለና? ንኣምላኽ ምፍላጥ ማለት እዩ። እስኪ ንብሎ ሓቂ ዶ? ነቲ ቃል እንታይ ምዃን? ኣምላኽ ምዃን። እንታይ ነቲ ኣምላኽ ዝገልጽ ምዃን። ከምቲ ልክዕ የሱስ ክርስቶስ ስጋ ለቢሱ ምስ ተገልጸ እንታይ ዝኾነ? ናብ ነቦ ዝገለጸልና፣ ከምኡ ድማ መጽሓፍ ቅዱስ ድማ ኣብኡ እንታይ ኣሎ? መለኮታዊ ጽሑፍ ኣሎ። ነቲ ቃል ከነንብቦ ከለና ዳይሬክት እንታይ ንገብር? ምስ ኣምላኽ ኢና ሕብረት ንገብር። ዛትስ ዋይ እንታይ ንብሎ? መጽሓፍ ጥራሕ ዘይኮነሲ ቅዱስ መጽሓፍ ዝኾነ ማለት እዩ። ምስ ኣምላኽ ሕብረት ዘግብረና መጽሓፍ እዩ። ህይወት ኣለዎ፣ መንፈስ ኣለዎ። ከተንብቦ ከለኻ እንታይ ኣሎ? ህይወት ትረክብ ኢኻ። ከተንብቦ ከለኻ ግን መንፈስ ትምላእ ኢኻ። ኣሜን። ተራ መጽሓፍ ኣይኮነን። ክብሪ ንኣምላኽ። ዛትስ ዋይ እንታይ ንብሎ? መጽሓፍ ቅዱስ ቃል ኣምላኽ ኢልና ነንብቦ። ክብሪ ንኣምላኽ። ስለዚ ህይወትን መንፈስን ድማ ኤን እዩ። ስለዚ ቃል ኣምላኽ ድማ ንኣምላኽ እዩ ዝገልጸና። ካልኣይ ኮን ጎይታ የሱስ ክርስቶስ ባዕልኻ እንታይ እዩ? እዘን መጽሓፍ ኩለን ተንብቦ ኣሎ። እዘን ኩለን ጽሑፋት ግና ብዛዕባ መን ይዛረባ እዩ? ብዛዕባ እዩ ዝዛረባ። ስለዚ ብምሉእ መጽሓፍ ቅዱስ ካብ ዘፍጥረት ክሳዕ ራእይ ዮሃንስ ብዛዕባ የሱስ ይዛረብ። ያ? እቶም ኣብ ዘፍጥረት ዝነበሩ ብዛዕባ እቲ ዝመጽእ የሱስ ይዛረቡ። እቶም ሓድሽ ኪዳን ዝነበሩ ብዛዕባ እቲ ዝተሰቕለ የሱስ ይዛረቡ። እዚ ኩሉ እቲ መጽሓፍ እንታይ እዩ? ብዛዕባ የሱስ ክርስቶስ እቲ ወዲ ኣምላኽ ብዛዕባ ዝዛረብ። ስለዚ ናብ ቃል ኣምላኽ ክንመጽእ እንከለና ኣምላኽ ኢና። ስለዚ ምናልባት ሰብ ዝስልችዎ እንታይ ስለ ዝኾነ እዩ ንቃል ኣምላኽ ምንባብ ዝስልችዎ? እንተ ደኣ ኢልኩም፣ በቃ ከም ስርዓት ገይሩ ስለ ዝቖጽሮ፣ በቃ ከም ተራ ፊክሽን መጽሓፍ ገይሩ ስለ ዝቖጽሮ፣ ኣንቢበዮ እንደ ይፈልጦ እንደ ፍልጠት ኣይኮነን ኣብዚ ዘሎ። ዶክትሪን ኣይኮነን ኣብዚ ዘሎ። ኣብ መጽሓፍ ቅዱስ ዶክትሪን ኣይኮንካ እንታይ ዘሎ? ኣምላኽ ብዓብዩ እዩ ዘሎ። እቲ ቃል ኣምላኽ እዩ። ስጋ ዝለበሰ ኣምላኽ ኣብ ክንዛረብ ዘሎ። ፐርሰናል ናይ ኣምላኽ ኣብዚ ዘሎ። ብዘይ ቃሉ ንኣምላኽ ትፈልጦ ኣይትኽእልን። እንታይ ነቲ ኣምላኽ ብቓሉ ጥራሕ ኢኻ እትፈልጦ። ክብሪ ንኣምላኽ ይኹን። ቃል ኣምላኽ ከኣ ዘርኢ ናይ ህይወት ኢኻ። ቀዳማይ ጴጥሮስ ክዛረብ እንከሎ እንታይ ኢሉ? ምዕራፍ 1 ቁጽሪ 23፣ ንህያው ንዘለኣለም ብዝነብር ካብ ቃል ኣምላኽ እምበር ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ ኣይኮንኩም ተወለዱ። ኦ፣ መርኣይዎ እንታይ እዩ ዘሎ? ካብ ቃል ኣምላኽ ካብ ዘይጠፍእ ዘርኢ። ስለዚ ቃል ኣምላኽ እንታይ እዩ? ዘይጠፍእ ዘርኢ እዩ። ስለዚ ንቃል ኣምላኽ ብእምነት ምስ ተቐበልናዮ እንታይ ዝመጽእ ኣብ ህይወትና? ሓደ ዘርኢ እዩ ዝመጽእ። ብዘይካ ቃል ኣምላኽ ኣየናይ መጽሓፍ እዩ ምስ ኣንበብካዮ ሓደ ዘርኢ ኣባኻ ዝዘርእ? ህይወት ዘለዎ ዘርኢ ዝዘርእ ስልጣን። ቃል ኣምላኽ ካብ ዘይጠፍእ ዘርኢ። ምክንያቱ ቃል እንታይ እዩ? ባዕሉ እዩ ኣምላኽ። እንታይ ነቲ ኣምላኽ ዝፈጽም? ኣምላኽ ዝዘርእ ኮይኑ ኣባኻ ይኣቱ። ቃል ኣምላኽ። ስለዚ እንታይ ዝብለና ዘሎ? ቃል ኣምላኽ ህይወት ኣለዎ። ኣሜን። ክብሪ ንኣምላኽ። ህይወት ዘለዎ እዩ ዘርኢ ሓቂ። ንምንታይ ኢና ገረብ ህይወት ኣለዎ ንብል? ስለ ዝዓቢ፣ ስለ ዝበቁል፣ ስለ ዝፈሪ። ሓቂ? ልክዕ ድማ ንቃል ኣምላኽ ብእምነት ምስ ተቐበልናዮ እንታይ ንገብር? ሓደ ዘርኢ ኣብ ውሽጥና ይዝራእ። ዘርኢ ከኣ መን እዩ? ስለዚ ንቃል ኣምላኽ ምቕባል፣ ንቃል ኣምላኽ ምንባብ ማለት ንክርስቶስ ምቕባል ማለት እዩ። ምቕባል ማለት እዩ። ክብሪ ንኣምላኽ። ስለዚ ዘርኢ ኣምላኽ ኣብ ህይወትካ ምዝራእ ማለት እዩ ቃል ኣምላኽ። ህይወት ኣምላኽ ኣብ ህይወትካ ምዝራእ ማለት እዩ ቃል ኣምላኽ። እዚ ጥራሕ ድዩ ቃል ኣምላኽ? ምስ ተቐበልናዮ ኸ? ሓደ ዘርእስ ኣሎ። ሓደ ዘርኢ ምስ ዘራእካ እንታይ ኢኻ ትገብሮ? ትከናኸኖ፣ ማይ ተስትዮ፣ ትኹስኩሶ፣ ተብልዖ፣ ኩሉ ዘርኢ ማይ፣ ኩሉ ትገብረሉ ሓቂ። ካልእ ከኣ ድማ ትቆጽሮ። እዚ ኩሉ ከኣ ኣምላኽ። ንኸይድ ናብ ቀዳማይ ቆሮንቶስ ምዕራፍ 2 ቁጽሪ 2 ከኣ ንኸይድ። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ። ንምንታይ? ንምድሓን ምእንቲ ክትዓብዩ። ስለዚ ምድሓን እንታይ ትገብር ኢኻ? ትዓቢ ኢኻ፣ ትውስኽ ኢኻ ማለት እዩ። ሓደ ህፃን ምስ ተወልደ እንታይ ይገብር እዩ? ክዓቢ እንድሕር ኮይኑ ክትገብሮ ኣለካ። ክዓቢ ኣለዎ ሓቂ፣ ከተብልዖ ኣለካ፣ ተስትዮ ኣለካ። ስለዚ ሰብ ካብ ምንታይ ዝዓቢ? ብቓል ኣምላኽ እዩ ዝዓቢ። ስለዚ ንምድሓን ምእንቲ ክትዓብዩ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ኦኬ። ስለዚ ቆልዓ ልክዕ ምስ ተወልደ እንታይ ክትብሎ? ጸባ ክትብሎ። ሓቂ ዶ? ቃል ኣምላኽ ንሪኡ እንታይ እዩ? ጸባ እዩ። ሊተራል ጸባ። ውልድ ምስ በለ ቆልዓ ስለ ዝጥዕም እንታይ እዩ? ይበኪ ሓቂ? እንታይ ኢኻ ትብል? ጸባ ጥቦ ናይ ኣዲኡ ገለ ገለ ሰቲ ሓቂ? ከምኡ ድማ ኣሎ። ሊተራሊ ዳግም ምስ ተወለድካ ብፍላይ ክትውር ጥሜት ኣሎ። ክንደይ ኣሎ በቃ ጎይታ ምስ ተቐበልካሲ እዛ መጽሓፍ ቅዱስ ብልዕብል ኢኻ ተብላ። ናቱ ክቱር ጥሜት እዩ ዘለካ። ሓቂ? ምስ ግዜ እኮ ኢሰና ሓድሽ ምስ ወለድካ በቃ ልክዕ ምስ ወለድካ ከምዚ ሓደ ቆልዓ ምስ ተወልደ ኛር ዝብል ስለ ዝጠብ፣ ምክንያቱ በቃ ገለ ነገር ይሰምዖ፣ በቃ ክመልኦ፣ በቃ ክመልኦ ዘንብብ መጽሓፍ ቅዱስ። መንፈሳውነት ከኾን። ስለዚ ነቲ ሕዋስ ዘይብሉ መንፈሳዊ ጸባ ሊተራሊ ዘርኢ ምስ ተቐበልካ፣ ንቓል ኣምላኽ ቅድሚ ትገብሮ ትቕበሎ። ድሓር ዘርኢ ኸኣ ዓብሲ ትበልዖ ኢኻ፣ ትምግቦ ኢኻ፣ ጸባ ተስትዮ። ክብሪ ንኣምላኽ። ስለዚ ኣምላኽ ካብኡ እንታይ ይገብር? ርእሱ እናገለጸ፣ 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 ናብ ፍጥረት ኣምላኽ እናዕበየካ፣ እናዕበየካ ይመጽእ ማለት እዩ። ከምቶም ሕጂ ዝተወልዱ ህጻናት። ስለዚ እቲ ዘርኢ ቅድሚ ተቐቢልናዮ፣ እቲ ዘርኢ ድማ ክዓቢ ድማ፣ ንምድሓን ድማ ክንዓቢ ድማ፣ ከምቲ ሕዋስ ዘይብሉ ጸባ ድማ ንሰትዮ። ክብሪ ንኣምላኽ። ስለዚ ኣምላኽ ድማ ቃሉ እናገለጸ ርእሱ እዩ ዝገልጸልና ኣሎ። እንደገና ድማ 6 ወርሒ ምስ በጻሕካ፣ ዓመት ትገብር ምስ ጀመርካ፣ ኣቦይታኻ እንታይ ይገብር? ቆልዓ እንታይ ክትገብር? 6 ወርሒ። ኣብ እሙን ህፃን ሓቂ 6 ወርሒ። ድሓን በብቁሩብ ከኣ እንጌራ ብላዕ፣ ብላዕ፣ ሓቂ መግቢ ተብሎ። That's why ቃል ኣምላኽ ከኣ እንታይ እዩ? ካብ ጸባ ናብ ብልዒ ዝሳገር ሰብ። ሓቂ ቃል ኣምላኽ ከኣ እንታይ እዩ? እንጌራ እዩ። ሰብ እዩ ካብ ኣፍ ኣምላኽ ዝወፅእ ቃል እምበር ብእንጌራ ጥራሕ ኣይነብርን። እሞ ቃል ኣምላኽ እንታይ ማለት እዩ? እንጌራ እዩ። እንጌራ ከኣ እንታይ? እዚ ካብ ጸባ ናብ እንታይ ትሳገር ኢኻ? ኣብ እንጌራ ከኣ ትሳገር ኢኻ። ኩሉ ሳዕ እንጌራ ጥራሕ፣ ጸባ ጥራሕ። ሙሉ ዘመንካ ሲ ሓንቲ ጥቕሲ ጥራሕ ኮንካ ትደጋግም ትውዕል። ካብ ጸባኻ ናብ ምንታይ? ናብ እንጌራ። እንጌራኻ ንምሽ እንታይ ገብሮ? የበርትዖ፣ የደልድሎ፣ የቑመካ ማለት እዩ። ስለዚ ከምቲ ስጋና እንጌራ በሊዕና ንዓቢ ድማ፣ ሰብ ድማ ብምንታይ ዝዓቢ? ብቓል ኣምላኽ እዩ ዝዓቢ። ሰብ ጸባ ጥራሕ ክዓቢ ይክእል። ሰብ ሲ ሙሉ ዘመኑ ሓድሽ ኪዳን ሓንቲ ምዕራፍ በቃ መዝሙር ጥራሕ ኣንቢቡስ ክዓቢ ይክእል። እንታይ ከ የድልዮ? ትንቢታት ምንባብ የድልዮ፣ ኦሪታት ምንባብ የድልዮ፣ ሓድሽ ኪዳን ምንባብ የድልዮ፣ ራእይ ዮሃንስ ምንባብ የድልዮ፣ ኩሉ የድልዮ። እንጌራ ከ። ስለዚ ኩሉ ዓይነት መጽሓፍ እንዳንበብካ፣ እንዳንበብካ፣ ምሉእ መጽሓፍ ቅዱስ እናዳህሰስካ ክትመጽእ ከለኻ ድማ እናዓበኻ፣ እናዓበኻ ብመንፈስ እናደልደልካ ትመጽእ ማለት እዩ። ስለዚ ቃል ኣምላኽ እንታይ እዩ? ጸባ እዩ። ካብ ጸባ ድማ እንታይ? ናብ ብልዒ፣ ናብ እንጌራ ድማ ትሳገር። ስለዚ እያ ድማ ኤርምያስ ክዛረብ ከሎ ኣብ ምዕራፍ 15 ናይ ትንቢተ ኤርምያስ፣ ቃላትካ ምስ ረኸብክዎ በላዕክዎ፣ ብስምካ ተሰምየ እሞ እንታይ ኮነኒ? ሓጎሰይን ፍስሃ ልበይን። ምዕራፍ 15 ትንቢተ ኤርምያስ ኣንብቦ። ብዛዕባ እንታይ ዝዛረብ ትንቢተ ኤርምያስ ምዕራፍ 15 መሲሉ? እግዚኣብሔር ክፈርዳ ንይሁዳ ምስ መጸ፣ ከማን እንታይ ነው 15 ሲ፣ ወላ ሳሙኤልን እዚ መን ኢኻ ትብሎም እንተዝመጹ እኳ ሲ ኣይምተመለስክዎም፣ ኣይምለሱን። ነዚ ህዝቢ እዚ ከጥፍኦ ፈሪደ እየ። ሙሴ ወላ ሳሙኤል እንተመጹ ሲ ክፈርዶ እየ ነዚ ህዝቢ እዚ፣ ከጥፍኦ እየ ነዚ ህዝቢ እዚ። በቃ ኢሉ እግዚኣብሔር ፍርዱ ክቁጣዕ ከሎ ንይሁዳ እዩ ማለት እዩ። ኣታ እግዚኣብሔር በጃኻ ኢሉ ኤርምያስ ይበኪ ነይሩ ሲ። ምስ እግዚኣብሔር ዝወራረድ ነይሩ። ሃንደበት ሽዑ ሲ ቃል ኣምላኽ ረኺቡ። ኣብ ማእከል እዚ ኩነታት እኮ እዩ ቃል ኣምላኽ ረኺቡ። ሊትራሊ እዚ ቃል ኣምላኽ ምስ ረኸብዎ ሲ በላዕክዎ። ሕሰቡ፣ ኩነታትካ ይርስዕ ቃል ኣምላኽ። ከባቢኻ ይርስዕ። ወላ ፍርዲ ኣምላኽ እናመጸ እንከሎ ሲ ንቃል ኣምላኽ ግና ሓለፋ ኩሉ ርእዩ። ኣብ ማእከል እዚ ኩነታት እዚ፣ ኣብ ማእከል እዚ ፍርዲ ኣምላኽ እዚ ሲ ብጎይታ ክሕጎስ ክፍሳሕ ክኢሉ ማለት እዩ። ክብሪ ንኣምላኽ። ከምቲ ዕራብ ንዓይኒ ማይ ትናፍቕ፣ ከምኡ ድማ ነፍሰይ ንዓኻ እንታይ ትገብር ኣላ? ትጸምእ። ንእሽተይ ምስ ረኸበ ሲ ኩሉ እቲ ዝርእዮ ዘሎስ ረሲዑ። ቃል ኣምላኽ ምስ ረኸበ ሰብ ኩነታት እዩ ዝርስዕ። ኩነታትካ ዝርስዕ ዝገብረካ እንታይ እዩ? ቃል ኣምላኽ። ንቃል ኣምላኽ ምስ ረኸብኮ በላዕኩ፣ ሓጎሰይ ፍስሃ ልበይ ድማ። ስለዚ ልቢ ዝጉይ ክቁጣዕ ጸኒሑ፣ በቃ እንታይ እዚ ከምዚ ስኢነ፣ ከምዚ ዘይኮነ፣ ከምዚ ዝኾነ፣ ንቃል ኣምላኽ ብልዓዮ። ኩሉ እንትናኻ ክርስዓካ እዩ። ክብሪ ንኣምላኽ። እንጌራ እዩ። ሰብ ጠምዩ ጸኒሑ ሲ፣ ክንጸርጽር፣ ሰብ ምስ ጠመየ ይንጸርጸር እንዲ፣ እንጌራ ረኸብ ምስ ኣበለ ግን እንታይ ይገብሮ? ንኹሉ ይርስዖ። ኩሉ ሰብ ምስ ኣበልካ ይርስዕ የብሎ። ከምኡ ኢኻ ቃል ኣምላኽ ምስ ረኸብ ኩሉ እዩ ዝርስዕ። ወላ መክሮ እዩ ዝርስዕ። I'm serious፣ ኩሉ እንትና ኢኻ ትርስዕ። ወላ እቲ ጎዲሉ ዝነበረስ ትርስዖ። ምኽንያቱ በቃ ረኺብካ ኢኻ ንጎይታ። ጎይታስ እንጌራ ኮነካ ትብል። ሊተራሊ በቃ። ክብሪ ንኣምላኽ። ወላ ፍርዲ እናመጸ ምድሪ ክትጠፍእ እናበልካ ከለዉ ሲ ቃል ኣምላኽ ሓጎሰይ ፍስሃ ልበይ ኮነ። ኣሜን። ሃሌሉያ። ጎይታ እንታይ፣ ቃል ኣምላኽ እንታይ? እንጌራ እዩ። ነፍሲ ወከፍና ክንበልዖ ዝግባኣና እንጌራ እዩ። ክብሪ ንኣምላኽና ይኹን። That's why ድማ ኢዮብ ድማ እንታይ፣ ካብ ትእዛዝ ከናፍሩ ኣይዘንበልኩ፣ ካብ መዝገበይ ኣብሊጸ ድማ ንቃል ኣፉ እንታይ ገብሮ እየ? ሓለኹ። ክገርመኩም፣ ካብ ትእዛዛቱ ኣይዘንበልኩ፣ ካብ መዝገበይ ኣብሊጸ ድማ ንቃል ኣፉ፣ ካብ መዝገበይ ማለት ካብ ኩነታተይ ዘሎ፣ ካብ ናተይ ነገራት ዘበለስ ሓለፋ ኩሉስ ንቃሉ ቫልዩ። ማርክስ 3 ኣለኩም እዩ። መዝገብኩም፣ መዝገብ ማለት በቃ፣ ንኣብነት ደቅኻ ክኾኑ መዝገብ ሕጂ ናይ ኣቦን ናይ ወለድን ናይ ሰብኣይን ሰበይትን መዝገቦም፣ እቲ ዝዓበየ መዝገቦም እንታይ እዩ? ደቆም እዮም። ሓቂ? ናይ ሲንግል ከ ምናልባሽ ኣካውንት ክኾን ስድራኻ ክኾኑ ይኽእሉ ማለት እዩ። እተን ገንዘብካ ፍልጠትካ ገለ ክኾና ከላ እተን መዝገብካ ንሳተን እየን ማለት እዩ። ሓለፋ እዚ ኩሉ ግና ንቓልካ። ሓለፋ ኩሉ መዝገብ ቃሉ ይዓቢ። ሰማይ ምድሪ ቃል ኣይሓልፍ እዩ። ቃል ኣምላኽ ንዘለኣለም ጸኒዑ ይነብር ካል። ስለዚ ቃል ኣምላኽ ንየር ኩሉ ክሓልፍ ንየር። ቃል ኣምላኽ፣ ቃል ኣምላኽ ዘሎ ኩሉ ሳዕ እንታይ ነገር? ቃል ኣምላኽ ንየር። ፍስሃ እዩ ዘምጽኣልካ፣ ሓጎስ እዩ ዘምጽኣልካ። ስለዚ ንምንታይ እዩ ሓለፋ ኩሉ ንቃል ኣምላኽ ክንብህጎ ዘድልየና? እንታይ ኢልና? ልዕሊ ኩሉ ስለ ዝኾነ ቃል ኣምላኽ። ጉይኻ ሲ በይንኻ ኣብ ትኾነሉ ሲ ሰብ ኣብ ዘይብሉ ቃል ኣምላኽ በይኑ ከጸናንዓካ። ኣብቲ በይንኻ ትኾነሉ እዋናት ቃል ኣምላኽ እንታይ ይገብር? ጓህ ልበይ በጽሐ ሲ፣ እንታይ ማለት? ምጽንናዕ ውሽጢ ሓጎስ። ናይ እንታይ ምጽንናዕ? ናይ ቃሉ ምጽንናዕ። ኣብ ቃል ኣምላኽ ቃሉ ትረክብ። እንጌራ ይኾነካ፣ የጽናንዓካ፣ ይምግበካ። ኣጆኻ፣ እግዚኣብሔር ኣምላኽ ምሳኻ። ኣነ ምሳኻ፣ ኣይትፍራህ እናበለ ቃል ኣምላኽ እንታይ ናት? ይዛረበካ። እዚ ቃል ኣምላኽ ክዛረበካ ከሎ፣ ዘረባ ኣምላኽ ይዛረበካ። ኣምላኽ ሓደ ግዜ፣ ድሕሪ 500 ክፍለ ዘመን ድሕሪኡ ዝነበረ ግዜ ካቶሊክ መጽሓፍ ቅዱስ ምስ ዓጸዉ፣ ዳርጋ 1500 ዓመት ዳርክ ኤጅስ ይበሃል። ምንም ዝጽሓፍ ዘይተጻሕፈሉ እዋን፣ ኣብ መጽሓፍ ቅዱስ ድማ ቅድሚኡ ድማ ኣምላኽ ዘይተዛረበሉ እዋን። ኣምላኽ ዘይተዛሪቡ እንታይ ይኸውን? ዳርክ ኤጅስ ተባሂሉ ይጽዋዕ። ዳርክ ኤጅስ፣ ኣምላኽ ዘይተዛሪቡ ዝኸውን ነገራት እዩ። ስለዚ ኣምላኽ ክዛረብ ከሎ ኣብ ዘፍጥረት ኣምላኽ ንፍጥረት ሰማይ ምድሪ ፈጠረ እዩ። ድሕሪ ብምሉእ ዘሎ ኸኣ እንታይ? ዘረባ ኣምላኽ። ኣምላኽ ዝተዛረበ እንታይ ኮይኑ? ብርሃናት መጺኦም፣ ጸሓይ ወጺኣ፣ ከዋኽብቲ መጺኦም፣ ማያት ከም ይፈላልይዎም። ኩሉ መጺኡ፣ ኩሉ እንስሳት ተፈጢሩ። እንታይ ዝተዛረበ? እግዚኣብሔር ተዛረበ። ኣምላኽ ዘይተዛሪቡ ኸኣ እግዚኣብሔር በለ ኮነ፣ እግዚኣብሔር ኣዘዘ ቆመ ኸኣ እዩ። ስለዚ እግዚኣብሔር ዝተዛረበ እዩ ዝኸውን ነገራት። ሓቂ ዶ? ኣብ ህይወትኩም ድማ ነገራት ክመውት ከሎ እንታይ ኮይኑ? እንታይ? ዘረባ ኣምላኽ ዘይንሰምዕ። ቃል ኣምላኽ፣ ዘረባ ኣምላኽ ንሰምዕ እንድሕር ደኣ ኮይንና ግን ሓደ ሓድሽ ነገራት ንፈጥራ ንፈጥሮ እዩ ዝመጽእ። ዘርኢ እናበቆለ እናበቆለ እዩ ዝመጽእ። ክብሪ ንኣምላኽ እዩ። እንታዋይ ዘርኢ ተዘሪኡ ኮስኪስካዮ ዘይበቁል። ሓቂ ዶ? ቃል ኣምላኽ ኣንቢብካዮሲ ኣብ ኩሉ ሰብ ይፈሪ። ክብሪ ንኣምላኽ። ንቃል ኣምላኽ ከነንብቦ ኣይንስምዕ። ስለዚ ነገራት ጽምም ክብለካ ከሎስ ኣብ ቃል ኣምላኽ ጽናዕ። ኩሉ ሳዕ ቃል ኣምላኽ ነንብብ ይግባኣና። ኣብ ኩሉ ኩነታት ዘጸናንዓካ፣ ኩሉ ኩነታት ሓጎስ ዝኾነካ፣ ኩሉ ኩነታት ሰላም ዝኾነካ ቃል ኣምላኽ። ክብሪ ንኣምላኽና ይኹን። ስለዚ ከምቲ ሓደ ድማ ምግቢ በሊዑ ዝዓቢ፣ መንፈሳዊ ህይወትና ድማ ከምኡ ቃል ኣምላኽ በሊዕና፣ ቃል ኣምላኽ በሊዕና ኢና ንውስኽ። ቃል ኣምላኽ በሊዕና ኢና ንኣምላኽ ብምፍላጥ ንዓቢ። ሽዑ ጴጥሮስ ምፍላጥ ጎይታና የሱስ ዕበይ ኢሉና ኣብ መወዳእታ ዛረብ። ቀድም እንታይ ኢሉ? እቲ ዘርኢ ኢሉ፣ ሓቂ ምዕራፍ 1 ቁጽሪ 26፣ ድሕሪኡ ድማ ንምድሓን ንምዕባይ ኢሉ ማለት እዩ። ትዓቢ። ዳሕራይ ካብ መወዳእታ ካብ ዓጸዋ ከለኻ፣ ህጻውንቲ እንድዮም ነይሮም፣ ዳሕራይ ከም ጸባ፣ ዳሕራይ ድማ ብመከራ ኣሕሊፎም። ምዕራፍ 3፣ ምዕራፍ 4 መከራ ብዙሕ ኣሕሊፎም። ዳሕራይ ምዕራፍ 5 ብምንታይ? ብምፍላጥ ጎይታና የሱስ እንታይ ግበሩ? ዕበዩ። ስለዚ ብምንታይ ሰብ ዝዓቢ? ብቃል ኣምላኽ ዝዓቢ። ብምፍላጥ ጎይታ የሱስ እዩ ዝዓቢ። ንጎይታ የሱስ እናፈለጥካ እናፈለጥካ ኢኻ ትፈልጦ። ክብሪ ንኣምላኽና ይኹን። ቃል ኣምላኽ ከዓ እንታይ ከ የድልየና? ንኸነገልግል ቃል ኣምላኽ የድልየና። ብዘይ ቃል ኣምላኽ ሰብ ክገብር ኣይክእልን፣ ከገልግል ኣይክእልን። ኣገልግል ኢልካዮ ሰብ ንምንታይ ድሕድሕ ኢሉ ስለ ዘይንብብ ካልእ ኣይኮነን። ከተንብብ ዘንበብካዮ ድማ ክትዛረብ። That's it። ሕዝቅኤል ምዕራፍ 3 ክትፈልጡ ከለኹም ሓቢርና ሕዝቅኤል ምዕራፍ 3። ሕዝቅኤል ምዕራፍ 3 ካብ 1 ክሳብ 3 ከምዚ ዝብል ጽሑፍ ኣሎ። ንሱ ኸኣ ኢሉ፣ ኣታ ወዲ ሰብ ዝረኸብካዮ ብላዕ፣ እታ ጥቕልልቲ መጽሓፍ ብልዓያ፣ ኬድካ ድማ ንቤት እስራኤል ተዛረቦም በለኒ። ሽዑ ኣፈይ ከፈትኩ፣ ንሱ እውን እታ ጥቕላል ኣብልዓኒ። ንሱ ኸኣ፣ ኣታ ወዲ ሰብ፣ ከብድኻ ኣጽግብ፣ ንውሽጢ ከብድኻ ድማ በዛ ኣነ ዝህበካ ጥቕላል ምልኣዮ በለኒ። ሽዑ በላዕክዋ፣ ኣብ ኣፈይ ከኣ ጥዕምቲ ከም መዓር ድማ ጠዓመት። በለኒ ኸኣ፣ ኣታ ወዲ ሰብ፣ ናብ ቤት እስራኤል ኪድ፣ ብቓላተይ ከኣ እንታይ ግበሮ? ተዛረቦ። እሞ ሰብ እንታይ ዝገብር? ዝበልዖ እዩ ዝዛረብ። ከይበላዕካ ዶ ትጉስዕ ኢኻ? ከይበልዐ ዘጉስዕ ኣሎ? ዝበልዐ እዩ ዘጉስዕ። ሓቂ? ሕጂ ቃል ኣምላኽ ቀደም እንታይ ግበር እዩ? ብልዓያ። ንኸብድኻ ብኡ እንታይ ግበሮ? ኣጽግቦ። ሰብ ከም ዝጠሚ፣ ምስ ጠመየ ክተጽግቦ ኣለካ፣ ክትመልኦ ኣለካ። ቅድም ንዓኻ ክትመልእ ኣለካ፣ ቅድም ንዓኻ ክትበልዕ ኣለካ። ስለዚ ነታ ጥቕልልቲ መጽሓፍ እንታይ ግበራ? ርኸባ ብልዓያ። እሞ እንጌራ እዩ ማለት ቃል ኣምላኽ። ሓራዛ ዝብላዕ ሲ እንጌራ ሓቂ። ብልዓያ፣ ኣጽግባ። ኣብ ውሽጥኻ መራር ክትኮን እያ። ኣብ ከናፍርካ ግና ጥዓም ከም መዓር ክትጥዕም። እንታይ ማለት እዩ? ቃል ኣምላኽ ከተንብቦ ከለኻ ብጣዕሚ ትኹን። ከተንብቦ ከለኻ ሰላምካ ይመልእ፣ ሓጎስካ ይመልእ። ሽዑ ክትነብሮ ከለኻ ኸኣ ብቃል ኣምላኽ ስለ ትተሓዝ በቃ ትቃለስ እያ፣ ትመረካ እያ፣ ትተሓዝ እያ። ግን ከኣ መልእኽቲ ኣለዎ ድሕሪኡ ማለት እዩ። እዘን ዝበላ፣ ብዛዕባ ቃላተይ ከኣ ደቂ እስራኤል እንታይ ግበሮ? ተዛረብ። ስለዚ ዝዛረብ ሰብ መን እዩ? እቲ ዝበልዕ። ነዚ ቃል ኣምላኽ ክንሰብኽ፣ ንኻልኦት ከነካፍሎም እንድሕር ደኣ ኮይንና፣ ቀድም ንሕና ንርእስና እንታይ ክንገብር ኣለና? ክንመልእ፣ ክነጽግብ ክንክእል ኣለና። ምስ ኣጽገብና፣ ንዓና በዝሓና፣ ጽዋእ መሊኡ እንታይ ይገብር ኣሎ ኢሉ? የንጀርብብ ኣሎ። ስለዚ ናትካ ጽዋእ መሊኡ እንታይ ይገብር ሽዑ? ንኻልኦት ሰባት ድማ ንበረኸት ይኸውን ማለት እዩ። ኣገልግሎት ማለት እንታይ ማለት እዩ? ንርእስኻ ኮንካሲ ንኻልኦት ሰባት ድማ ምዃን። ንርእስኻ ተዘይኮንካ ንኻልኦት ሰባት ክትኮን ኣይትኽእልን። እዚ ኣገልግሎት እንታይ ማለት እዩ? ወደ መዝሙር ማለት ድማ ክለኣኽ ዝተዳለወ ማለት እዩ። ስለዚ ክትገልግሎ እንድሕር ደኣ ኮንኩም፣ ንኣምላኽ ከተገልግልዎ እንድሕር ደኣ ኮንኩም፣ ቅድም ቅድም እንታይ ክትኮን ኣለካ? ንርእስኻ ከተጽግብ ክትክእል ኣለካ። ቅድም ቅድም ርእስኻ ክትጽግብ ኣለካ። ክትመርሕ ክትክእል ኣለካ። ብዛዕባ ኣምላኽ ክትፈልጥ ኣለካ። ሽዑ ንርእስኻ ምስ ኣጽገብካ፣ ብዛዕባ እቲ ኣምላኽ ንዓኻ ዝገለጸልካ ነገራት፣ ኣምላኽ ዝተዛረበካ ዘረባ ዘበለ፣ ሽዑ ድማ ንስኻ ነቶም ሰባት እቲኣቶም ትዛረብ። ክብሪ ንኣምላኽ። ስለዚ ንደቂ እስራኤል ክዛረብ እንድሕር ደኣ ኮይኑ ቅድም ርእሱ ክዛረብ ኣለዎ። ራእይ ዮሃንስ ምዕራፍ 10 ድማ ክፈቱ። ራእይ ዮሃንስ ምዕራፍ 10። ካብ ቁጽሪ 8 ጀሚርና ከምዚ ዝብል ኣሎ። እቲ ካብ ሰማይ ዝሰማዕክዎ ድምጺ ኸኣ፣ "ኪድ እሞ ነታ ኣብ ኢድ እቲ ኣብ ባሕርን ምድርን ዘሎ ደው ኢሉ ዘሎ መልኣኽ ዘላ ንእሽቶ ግንጽልቲ መጽሓፍ ውሰዳ።" ንሱ ኸኣ ከም ብሓድሽ ምሳይ ተዛረበ። ናብቲ መልኣኽ ከይደ ድማ፣ "ነታ መጽሓፍ ሃበኒ" በልክዎ። ንሱ ኸኣ፣ "ውሰዳ እሞ ብልዓያ። ንኸብድኻ መሪር ክትገብሮ እያ፣ ኣብ ኣፍካ ግና ከም መዓር ጥዕምቲ ክትከውን እያ" በለኒ። ነታ ንእሽቶ መጽሓፍ ከኣ ካብ ኢድ እቲ መልኣኽ ወሲደ በላዕክዋ። ኣብ ኣፈይ ከም መዓር ጠዓመትኒ። ምስ በላዕክዋ ግና ከብደይ መረረ እሞ፣ ከም ብሓድሽ ድማ ኣብ ልዕሊ ብዙሕ ህዝብታት፣ ኣህዛብ፣ ቋንቋታት፣ ነገስታት እንታይ ክትገብር ይግባኣካ እዩ? ክትንበ ይግባኣካ እዩ። እንታይ ክትገብር? መን ኣሎ ነቢ ክኸውን ዝደሊ? ፕሮፌት ክኸውን ዝደሊ? ኣታግረቡ። ነቢያት ክኾኑ ይደሊ እንዲኹም? Yes. ኣፍ ኣምላኽ ክኾኑ ይደሊ እንዲኹም? ዘረባ ኣምላኽ ክዛረቡ ይደሊ? እወ፣ እሱ መጽሓፍ ቅዱስ ኣምላኽ። This is the point. እስኻ በዚ ዘለና ቀይሕ ቀጠልያ ክዳን ገለ ዘይኮነስ፣ ነቢ ምዃን ማለት ኣፍ ኣምላኽ ምዃን። ኣሜን። ኣብ ክንዲ ኣምላኽ ኮይኑ ዝዛረብ ማለት እዩ። ኣምላኽ እዚ ነዚኣ ተዛረብካ፣ ነዚኣ ዘንበብካ፣ ኣብ ልብኻ ጌርካ፣ ኣብ ውሽጥኻ ዓቂርካ፣ እቲ ኣምላኽ ንዓኻ ዝተዛረበካ ድማ ንኻልኦት ሰባት ምዝራብ። ኣፍ ኣምላኽ ምዃን ማለት እዩ ነቢ። ስለዚ ካብቲ መልኣኽ ወሲድካ እታ መጽሓፍ ውሰዳ፣ ብልዓያ፣ ኣጽግባ፣ ሽዑ ድማ ኣብ ኩሉ ኣህዛብ፣ ቋንቋታት፣ ዓሌታት፣ ኩሉ ድማ ክትንበ ይግባኣካ። እቲ ንዓኻ እግዚኣብሔር ዝዛረበካ መልእኽቲ ንኻልኦት ድማ ክትንበ። ክብሪ ንኣምላኽ። ስለዚ ሎሚ ቃል ኣምላኽ ሰሚዕናዮ፣ ብኣና ገይሩ ድማ እግዚኣብሔር ንብዙሓት ሰባት ምድሓን። ስለዚ ንኸብድና ሎሚ እንታይ ክንገብሮ ይግባኣና? ከነጽግቦ ይግባኣና። ንኸብድና ንውሽጥና ብቃል ኣምላኽ ክንመልኦ ይግባኣና። ንምድሓን ንብዙሓት ምእንቲ ክንከውን። ምድሓን ብዙሓት ሰባት ደልዩ ቃል ኣምላኽ። ሽዑ እግዚኣብሔር ከብድኹም ምስ ጸገበ፣ ኪድ ተዛረቡ። እታ ንዓኻ ተዛረቡ፣ ተዛረቡ እግዚኣብሔር። እዚ ክብሪ ንኣምላኽ እዩ። እግዚኣብሔር እንታይ ክንከውን እዩ ዝደልየና? ኤኮ ክንከውን እዩ ዝደልየና። መቓልሕ ክንከውን እዩ ዝደልየና። መቓልሕ እንታይ እዩ ዝገብር? መቓልሕ ሲ ምስ ተዛረብካዮ ተጋጭና ኢልካ እዩ ዝምለስ። ሓቂ ዶ? The same thing እግዚኣብሔር እንታይ ይደሊ፣ እንታይ ይደሊ መሲሉ? እቲ ናቱ ዘረባ፣ እቲ ናቱ መልእኽቲ፣ ቃሉ ኣብ ልብና ገብሮም፣ ሽዑ ድማ ካባና ድማ እንታይ ተጋጭዩ ማለት ብዙሕ ሓሳብ ምድሓን ኮን። ኤኮ ተጋጭዩ ዝመጽእ። ክብሪ ንኣምላኽ። ስለዚ ንሱ ቅድም ይዛረበና። ተዛረበና ድማ እንታይ ንገብር? ንሕና ድማ ተዛረበና፣ ተጋጭዩ ድማ ንሕና ድማ ሰባት ማለት እዩ። ንብዙሓት ድማ ድምጺ ንኾኖ ማለት እዩ። ክብሪ ንኣምላኽ። ስለዚ መቓልሕ ኣምላኽ ኢና። ኣሜን። ኣምላኽ ሲ ብኣና ገይሩ እንታይ ይገብር? ድምጺ የስምዕ። ዘረባ ይዛረብ መቓልሕ እንታይ ይገብር? ድምጽኻ ዓው የብሉ ሓቂ። ብኣና ገይሩ እግዚኣብሔር ይገብር። ስለዚ ነፍሲ ወከፍና እንታይ ኢና? ኤኮ እዩ። ስለዚ እግዚኣብሔር ንሕና ነምልኾ ኣምላኽ እንታይ ዝገብር ኣምላኽ? ዝዛረብ ኣምላኽ። እስኪ እቲ ኣነ ዘምልኾ ኣምላኽ ዝዛረብ ኣምላኽ። ኣነ ዘምልኾ ኣምላኽ ዝዛረብ ኣምላኽ እዩ። ዓባስ ኣምላኽ ኣየምልኽን። ኣየምልኽን። ናይ ኣህዛብ ኣማልኽቲ ዓባስ ኣምላኽ። ዓይኒ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍ ኣለዎም ኣይዛረቡን። ዋላ ሓንቲ ስኢኖም ከንቱ እዮም። እቶም ዘምልኽዎም ድማ እንታይ እዮም? ከምኦም ክኾኑ እዮም። ንሕና ግና ኣምላኽና ግና ዓይኒ ኣለዎ ይርኢ፣ እዝኒ ኣለዎ ይሰምዕ፣ ኣፍ ኣለዎ ይዛረብ። ንሕና ኸኣ ከምኡ ንዛረብ። ክብርና ኣምላኽና ስለ ዝዛረብ ንሕና ኸኣ ንዛረብ። That's it። ክብሪ ንኣምላኽ ይኹን። ስለዚ ቃል ኣምላኽ ስለ ዝተዛረበ ኢና ብህይወት ዘለና። ኣምላኽ ስለ ዝተዛረበ ድምፁ ስለ ዝሰማዕና እንታይ ኮይና? ድሒንና እውን ኮይና። ስለዚ ስለ ዝደሓንና ድማ ንቃል ኣምላኽ ድማ ኩሉ ሳዕ ምስኡ ድማ ሕብረት ክንገብር ኣምላኽ ይደልየና እዩ። ክብሪ ንኣምላኽና ይኹን። ካልኣይ ቃል ኣምላኽ ንምንታይ ዝጠቕመና? ንትምህርቲ፣ ተግሳጽ፣ ንምቕናዕ፣ ንጽድቂ ዝኾን ምእዳብ ኢሉ። ኣታ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ጽድቂ ዝኸውን ምእዳብ እንታይ ዝነፈሶ? መንፈስ ኣምላኽ። መንፈስ ኣምላኽ ዝነፈሶ ማለት ህይወት ኣምላኽ ኣለዎ ማለት እዩ። መንፈስ ኡፍ በለሉ እሞ ህያው ነፍሲ ድማ ኮነ። ድሕሪ ትንሳኤ ድማ የሱስ ክርስቶስ ኣብ ምዕራፍ 10 ናይ ወንጌል ዮሃንስ ድማ ድሕሪ ትንሳኤ እንታይ ገይሩ? እቶም ደቂ ሰባት ኡፍ ህይወት ተቐቢሉ። ላይፍ ተቐቢሉ። ክብሪ ንኣምላኽ። መጽሓፍ ቅዱስ ህይወት ኣለዎ። ኣሜን። ክብሪ ንኣምላኽ። ህያው ዝገብር። ንዝደኸመ ዘበርትዕ። ኣሜን። በርቲዑ ዘሎ ሓይሊ ዝህብ ህይወት ኣሎ። There's life in the word። ስለዚ ንትምህርቲ ይኾነካ፣ ንኣምላኽ ክትፈልጦ ይገብረካ። ባህሪ ኣምላኽ፣ ካራክተር ኣምላኽ። ንኣምላኽ እኳ ክፈልጦ እኳ ይከኣል። ኣብ ቃሉ ዝተዘይበና ነይሩሲ፣ እዚ ምሉእ ዘበናት ሰብ ኣብ ጸልማት ዝነበረሉ ቃል ኣምላኽ ስለ ዝነበረ እዩ። ቀዳማይ ንዛረብ ነርናሲ፣ ወላ ብምሉእ ቴክኖሎጂ ከይተረፈ፣ እዚ ኩሉ ምዕባለ ከይተረፈ፣ ማርቲን ሉተር ምስ መጸ፣ 1500፣ ምግላጽ ምስ ረኸበ መጽሓፍ ቅዱስ፣ ብዛዕባ መጽሓፍ ቅዱስ ምግላጽ ምድሓን ብጽድቂ፣ ብእምነት ብጽድቂ ምዃኑ ምስ ፈለጠ፣ ኩሉ ዓይነት ቴክኖሎጂ መጺኡ፣ ኣእምሮ ሰብ ክኽፈት ጀሚሩ። ቴክኖሎጂ ማለት እዩ። ፕሪንተር ክመጽእ ጀሚሩ። ኩሉ ዓይነት ነገራት ክመጽእ ጀሚሩ። እንታይ እዩ ዝኾነ? ኣእምሮ ሰብ ተኸፊቱ። እዚ ቃል ኣምላኽ እንታይ እዩ? ብርሃን። ኣሜን። ክብሪ ንኣምላኽ። ስለዚ ትምህርቲ እዩ። ትምህርቲ። ቃል ኣምላኽ ከኣ እንታይ? ተግሳጽ እዩ። ቃል ኣምላኽ ክትነብብ ከለኻሲ ንዓኻ እዩ ዝዛረብ፣ ንኻልእ ሰብ። ቅድም ቅድም ክነስተብህለሉ ዝግብኣና ቃል ኣምላኽ ብዛዕባ ካልኦት፣ ቃል ኣምላኽ ክትነብብ ከለኻ ንርእስኻ፣ ንኻልኦት ሰብ ኣይካ ትነብብ መጀመርያ። ንዓኻ። ድሕሪ ንኻልእ። ስለዚ ንተግሳጽ ንዓኻ እዩ ቅድም ዝግስጸካ ቃል ኣምላኽ። ንተግሳጽ ዝጠቅም ንምቕናዕካ፣ ክትጋገ ከለኻ ድማ ቃል ኣምላኽ እንታይ ይገብረካ? ይመልሰካ። ቃል ኣምላኽ ዘንብብ ሰብ ጠፊኡ ይጠፍእ። ጠፊኡ ይጠፍእ። ፍጹም። ምኽንያቱ ኣምላኽ ኩሉ ሳዕ ይዛረብ። ክትጋገ ከለኻሲ ኣምላኽ ሓሊፉ ይህበካ። ኩሉ ሳዕ ይዛረብ። ይመልሰካ። የቕንዓካ። ዘይትዕንቀፈላ ቅንዕቲ መንገዲ ድማ ይመልሰካ ማለት እዩ። ንጽድቂ ዝኸውን ምእዳብ ድማ። ንጽድቂ ዝኸውን ምእዳብ። ስለዚ ቃሉ እንታይ እዩ? በቃ ንዓኻ እውን ትገልጽ ንቓልካ። ቃል ኣምላኽ ክንብብ ከለኻ እንታይ ይገብር? ሓጢኣት ንኸይትገብር ይሕልወካ። ብጽድቂ ክትመላለስ ይገብረካ። ብቅድስና ክትነብር ይገብረካ። ቃል ኣምላኽ ዘለዎ ሰብ፣ እቲ ቃሉ ኣብ ውሽጡ ዘለዎ ሰብ ሓጢኣት ከይትገብርሲ፣ እቲ ኣባኻ ሓዲሩ ዘሎ ቃል ኖ እናበለ ይዛረብ። ኩሉ ሰብ ዘረባ ኣምላኽ ውሽጡ። ስለዚ ዘረባ ኣምላኽ እዩ፣ ቃል ኣምላኽ እዩ። ስለዚ ነዚ ኩሉ እንታይ ይገብር እዩ? ይጠቕመና። ምኽንያቱ ህይወት ዘለዎ ቃል ስለ ዝኾነ፣ እስትንፋስ ኣምላኽ ዘለዎ ቃል ስለ ዝኾነ፣ ንእምነት ድማ ይኾን እዩ። እምነት ካብ ምንታይ? ካብ ምስማዕ። ምስማዕ ድማ ካብ ምንታይ? ካብ ቃል ክርስቶስ። እዚ እምነትካ ዘብርትዕ፣ ንኻትካ ትስዕሮ፣ ንኸባቢኻ ትስዕሮ ብምንታይ? ብቃል ክርስቶስ እዩ። ስለዚ ቃል ክርስቶስ ንእምነት ንምጥራይ ይኾነና፣ ንምህናጽ ይኾነና። ንሓድሕድና ድማ ብምንታይ ንሃንጽ? ብቃል። ኣነ ንሓወይ ብቓለይ ይሃንጾ፣ ኣነ ንሓወይ ብቓለይ የፍርሶ። ንኤርምያስ ከናፍሩ እንታይ ኢሉ? ቃል ኣምላኽ። ብምንታይ? ክሃንጽ፣ ክሳብ ክገብር እንታይ ኢሉ? ሓደ ቃል እንታይ ክገብር? ከፍርስ፣ ክነቅል፣ ክምንቁስ ድማ ኣብ ኣፉ እንታይ ገይሩ? ቃል ኣምላኽ። ኣብ ቃልና እንታይ ኣሎ? ኣብ ቃል ኣምላኽ እንታይ ኣሎ? ብቓልና ንሃንጽ። ኣነ ሕጂ በቃ ንሓደ ሰብ ክሰብሮ ተደልየ ብቓለይ ሰብሮ ከብሎ እኽእል። ክሃንጾ ተደልየ ክሃንጾ እኽእል። ኣብ ከናፍረይ እንታይ ኣሎ? ቃል ኣሎ። ስለዚ ኣብ ነፍሲ ወከፍና ድማ እንታይ ኣሎ? ቃል ጸጋ። ንሓድሕድና፣ እቲ ሓደ እቲ ሓደ ዝሃንጾ ቃል ክንዛረብ ኣምላኽ ኣይደልየና። እዚ ቃል ኣምላኽ ዘለዎ ንሓው እንታይ ይገብር? ይሃንጾ እዩ። ሕጂ ባይብል ስታዲ ክንገብር ከለና፣ ነፍሲ ወከፍና ክንዘራረብ ከለና እንታይ ንገብር? እቲ ሓደ እቲ ሓደ ንሃንጾ፣ ንተሃናነጽ። ሓቂ ዶ? ስለዚ ዋይ ቃል ኣምላኽ ዘረባኹም ጸጋ ጨው ዝተቐመመ። ዘረባና እንታይ እዩ? ንምህናጽ እዩ ዝኸውን። ክብሪ ንኣምላኽ። ዕብራውያን ምዕራፍ 20 ክዛረብ ከሎ፣ ሕጂ ድማ እቲ ንኣምላኽን ነቲ ክሃንጸኩም ምስ ኩሎም ቅዱሳን ድማ ከረስየኩምን ዝኽእል ቃል ጸጉ ኣማሕጸንኩም። ቃል ጸጋ እንታይ እዩ ዝገብር? ንኩሎም ቅዱሳን ከረስየኩምን ዝኽእል፣ ክሃንጸና ዝኽእል ምስ ኩሎም ቅዱሳን። ቃል ኣምላኽ ካብ ዝተፈላለየ ባክግራውንድ መጺኡ ክሃንጸካ ይኽእል። ኣጽርዩ፣ ቀዲሱ፣ ህያው ገይሩ ሓንቲ ማሕበር ይመስል። ኩላትና ዘለና እንታይ ገይርና? ካብ ዝተፈላለየ ባክግራውንድ፣ ካብ ዝተፈላለየ ቸርች መጺና ኢና፣ ሓቂ? ዝተፈላለየ ዓይነት ባክግራውንድ ኣለና። ግን ቃል ኣምላኽ እንታይ ገይርና? ጸሪቡ ሓጺቡ ሓደ ገይርና ይሃንጸና። ስለዚ ቃል ኣምላኽ እንታይ ይገብር እዩ? ሓጺቡ ኣጽርዩ ቀዲሱ ይሃንጸና። ንመናጽ ዝኸውን ቃል ኣምላኽ። ሰላምካ ድማ ይሕሎ። እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ዝዕንቅፎም ከኣ የለን እዩ። ስለዚ ቃል ኣምላኽ ዝሕሉ ሰብ ሰላም ኣለዎ። ሓንቲ መዓልቲ ቃል ኣምላኽ ዘምስ ሓንቲ መዓልቲ ቃል ኣምላኽ ድሕሪ ሓሊፋቶ ሰላም ዝርግ እዩ። መዓልትኻ ድፍን ኢላ ኩሉ እዩ ዝነግረካ፣ ገለ ይብለካ። ቃል ኣምላኽ ዘንብብ ሰብ ሰላም፣ ሕጊ ኣምላኽ ዘፍቅር፣ ቃል ኣምላኽ ንረኽስ እዩ ሰላም ኩሉ ሰብ። ስለዚ ንቃል ኣምላኽ ሰላምና ዝዝረግ ዕረፍቲ ንስ እንታይ ዝኾነ ኢና? ንቃል ኣምላኽ ዘይመስል ንዑ ሰብ ዘይነብር ኢና። ተስፋ ንምሓዝ ንምጽናዕ ድማ ይጠቕመና። ብትዕግስቲ ንምጽናዕ ጽሑፋት ተስፋ ምእንቲ ኮነልና፣ ነቲ ቀደም ዝተጻሕፈ ዘበለ ኩሉ ንትምህርትና እዩ ዝተጻሕፈ ኢልና። ስለዚ ተስፋ ኣምላኽ ክትሕዝ ይገብረካ። እቲ ቃል ኣምላኽ ተንብብ ከለኻስ ኩሉ እንታይ ከም ዝተገብረ ንትምህርትና ከም ዝተጻሕፈ። ሓደ ተስፋ ኣሎ ማለት እዩ። ሎሚሲ ኣብ በረኻ ኣለኹ። ሓደ መዓልቲ ግና ደቂ እስራኤል እንታይ ገይሮም? ናብ ከነኣን ኣትዮም። ስለዚ ተስፋ ኣሎ። ንኦም እኮ ተስፋ ኣሎ። ኦም እኮ ምስ ሞተሲ ተስፋ ኣሎ። እናበልካሲ ብቓል ኣምላኽ ተስፋ እናገበርካ። እቶም ናይ ኣቦታት እኮ ብእምነት ንኣምላኽ ኣስሚሮም ሓሊፎም እዮም። ኣነ ኸዓ በዚ ዝሓለፍኳስ ንኣምላኽ ብኡ ኣስምሮ እየ። እናበልካሲ ተስፋ ኣምላኽ፣ ብፍላይ ከዓ እግዚኣብሔር ከዓ ብቓሉ ዝመጾ ይገብረሉ። እንታይ ብፍላይ ኢሳያስ ምዕራፍ 45 ስለ ደቀይ እንታይ ግበሩኒ ኢሉ? ኣዝዙኒ። እግዚኣብሔር ንቃሉ ሒዝካ ብፍላይ ትጽሊ እንድሕር ደኣ ኮንካ እግዚኣብሔር ይሰምዓካ። ኣሜን። ክብሪ ንኣምላኽ። ምክንያቱ እግዚኣብሔር ቃል ጎይታ ቃልካ ከም ዝንግስ፣ ተስፋኻ ከም ዝንግስ እናበልና ንጽሊ እግዚኣብሔር ዝደሊ። ስለዚ ነቲ ተስፋ ኣምላኽ ክንሕዞ፣ ነቲ ፕሮሚስ ናይ እግዚኣብሔር ሒዝና ክንጽሊ እግዚኣብሔር ከም ቃል እግዚኣብሔር ከምዚ ኢልካኒ ኢኻ ኢልና ክንምልክቶ እግዚኣብሔር ዝደሊ። ስለዚ ከም ቃሉ ክንጽሊ፣ ከም ቃሉ ክንመላለስ እግዚኣብሔር እዩ። ጥበብን ምስትውዓልን ድማ ይህብ። ኣብ መዝሙር 119 ኩልኻትኩም በዛ ምስ ወድቁ 119 ኣንብባ ማለት እዩ። መዝሙር 119 ነፍሲ ወከፍ መማር ትወኩም ኣንብባ። እንታይ ይብል? ብፍላይ ካብ ቁጽሪ 198 ከባቢ ዘሎ ሓለፋ ጸላእተይ ኣለበምካኒ። ሓለፋ እንታይ? ጸላእትኻ ክምኽሩ ከለዉ ገለ ክፉእ ነገርሲ ሓሊፍካዮም ትኸይድ፣ ሳላ ቃል ኣምላኽ። ንውዲቶም ኣቐዲምካ ትፈልጦ። ሳላ ቃል ኣምላኽ። ኣእምሮ ይህበካ እግዚኣብሔር። ንሳቶም ዝምድቦ ሞት ኣቐዲምካ ትፈልጦ። እግዚኣብሔር ኣቐዲሙ ይገልጸልካ። ሓለፋ ጸላኢ፣ ሓለፋ መምሃራነይ ኣለበምካኒ። ሓለፋ መምሃራንካ ትብል። እቶም ትምህርቲ ዝምርካስ ሓለፎም ትኽእል ኢኻ ቃል ኣምላኽ። ሓለፋ ሽማግለታት፣ ጥበብ ኣብኦም ዘሎ ዝመስል ዝሸየሙ ሰባት፣ ሓለፎም እግዚኣብሔር ክልብመካ ኢኻ። ልቦና ክህበካ፣ ኣእምሮ ክህበካ ኢኻ። ስለዚ፣ ምኽፋት ቃልካ ኣእምሮ ይህብ፣ ንገበታት ድማ እንታይ ይገብር? ምስትውዓል ይህብ። ስለዚ ኣእምሮ ከይትፍጠር ምስትውዓል ትረክብ። ንገበታት ተስተብህሎ። ስለዚ ጥበብን ፍልጠትን ካብ ቃሉ እዩ ዝወጽእ፣ ካብ ኣፉ እዩ ዝወጽእ ኢልካ ኣሎ ምሳሌ። ስለዚ ጥበብ ምስትውዓል ካብ ከናፍሩ እዩ ዝወጽእ እሞ፣ ነቲ ቃል ከተንብብ ከለኻ ጥበብ ምስትውዓል ድማ ትምላእ። ክብሪ ንኣምላኽ። ስለዚ ሓለፋ ኣምላኽ፣ ሓለፋ ጸላእትኻ፣ ሓለፋ ሽማግለታት ዘለብም እንታይ ኣሎ? ቃል። ጥበበኛ ክትኮን ትደሊ ንቃል ኣምላኽ ኣንብብ። ኣእምሮ ክትረክብ ትደሊ ንቃል ኣምላኽ። ክብሪ ንኣምላኽ። ኩሉ ሳዕ ድማ ንቃል ኣምላኽ ክንብቦ ከለና፣ ትሑት ልቢ፣ ትሑት ልቢ ክንብል። ሊድያሲ፣ ኣውሶሲ፣ ጸን ኢላ ትሰምዖ፣ ክትመሃር፣ ክትመሃር፣ ክትመሃር። ኢሳያስ ምዕራፍ 50 ድማ ኩሉ ሳዕ ከም ተማሃሪ ነዛ እንታይ ገብረ ኣለኹ? የንቅሖ። ኩሉ ሳዕ ከም ተማሃሪ፣ ተማሃሪ እንታይ ዝገብር? ገሊኡ ሰብ ኣሎ ሓቂ፣ ተማሃራይ፣ ክልተ ዓይነት ተማሃራይ ዘሎ ሓቂ። ገሊኡ በቃ ንተራ በቃ ሕጊ ኮይንዎ ዝኸይድ ኣሎ። ገሊኡ ካብ በቃ ጥራዝ ፒሮ። ኢሳም ከምኡ ምሽ? ጽቤር ክትመሃር። ሕጂ ከም ገሊኡ ክሳብ ክመሃር ከሎ፣ ብስነ ስርዓት መትሒዙ ክመሃር ኢሉ፣ መምህር ክምህር ከሎ ጽን ኢሉ ይሰምዕ። ገሊኡ ሰብ ከዓ በቃ፣ ወላ መምህር ክሰምዕ ከሎ ካልእ ነገር ይዛረብ ማለት እዩ። ስለዚ ከም ተማሃራይ ተጠቀም። እቲ እዝኒ ዘሎ፣ እቲ መንፈስ ምሕራ ዝብለን ዘሎ ይስማዕ። ስለዚ ክትሰምዕ፣ እዝኒ እኮ ኣሎ፣ ግን ዝሰምዕ እዝኒ ይሰምዕ። ናይ ገሊኦም ኣይሰምዕን፣ ናይ ገሊኦም ኣይሰምዕን። ሕጂ ብዚ ዘሎ ገሊኡ እኮ በቃ በዚ እቲ በዚ የውፅኦ ኣሎ። ገሊኻ ይሰምዕ ማለት እዩ። ሕጂ ክልተ ዓይነት ሰብ ከም ዘሎ ንፈልጥ ኣለና። ስለዚ ዝሰምዕ ጎይታ በቃ ነቲ ዝዝረብ ዘሎ ዝሰምዕሲ ተጠንቂቕካ ስማዕ። ከመይ ከም ተጠንቀቆ ኢሉ ኣሎ ስለ ሰበባ። ተጠንቂቑ ዝሰምዕ። ምስማዕ ካብ በዚ ጥራሕ ኣይኮነን፣ ብልቢ። ሰብሲ በቃ እናተዛረብካዮ፣ ሕጂ ገለ ዝብሎ፣ ምናልባት ኣነ ሕጂ እዝኖም ይሰምዕ ኣሎ፣ ልቦም ኣይሰምዕ ስለ ዘሎ፣ በቃ ዝብሎ ዘሎ ምዃኑ ኣይርድኦም። ሓቂ። ስለዚ ምስማዕ ብምንታይ? ብእዝኒ ጥራሕ ኣይኮነን። እንታይ ደኣ ብልቢ ኢኻ ትሰምዕ። ስለዚ ሰብ ሓንቲ ሓንሳእ እንድሕር ልቡ ናብ ካልእ ከይዱ ኣሎ ኮይኑ፣ እናተዛረብካ ከሎ ይሰምዓካ፣ ሓቂ። The same thing ድማ ቃል ኣምላኽ እኮ ብልብኻ ኢኻ፣ ብልብኻ ብእዝንኻ ሰምዓ ኢኻ። ክብሪ ንኣምላኽ። ስለዚ ብምሉእ ልብና፣ ዋይታ ቃልካ ግለጸለይ እናበልና ክንጽሊ፣ ከነንብብ እግዚኣብሔር ዝደልየና። ካልኣይ ከዓ መንፈስ ቅዱስ ድማ ክገልጸልና ምልማን። መንፈስ ቅዱስ ጎይታ ቃልካ ግለጽ፣ ቃልካ ኣብርሃለይ እናበልና ክንጽሊ እዩ እግዚኣብሔር ዝደልየና። ስለዚ ቃል ኣምላኽ ክንምሃር ከለና ድማ ገለገለ ነጥብታት ኣሎ ዘድልየና፣ ክንፈልጦም ዝግባኣና ወይ ድማ ሓንሳእ ሓንሳእ ቃል ኣምላኽ ብገዛእ ርእሱ ግሉጽ ምዃኑ ክንኣምን ኣለና። ቃል ኣምላኽ ምስጢር ኣይኮነን። ቃል ኣምላኽ ሕቱም ኣይኮነን። ንዓና ሕጂ ክብሪ ንኣምላኽ። ኣብ ራእይ ዮሃንስ እቲ መጽሓፍ እንታይ እዩ? ክፉት እዩ፣ ግሉጽ እዩ። ሲል ኣይኮነን፣ ዝተሓትመ ኣይኮነን። ኣምላኽ ገሊጹ ከፊትዎ እዩ ዝመጽእ። እዚ ቃል ኣምላኽ እንታይ ኢሎም ንዓና? ክፉት እዩ በቃ። ተንቢብካዮሲ ክርዳእካ ይኽእል። ካልእ ዶክትሪን ምፍጣር ግን ክኾን ዘለና ዘሎ እዩ። ሊተራሊ ቃል ኣምላኽ ኣንቢብካ ተሰማማዕካ። ስለዚ እቲ ቅኑዕ ትርጉም ካልእ ምስጢር፣ ካልእ ምግላጽ ምምጻእ ኣይኮነን። ቃል ኣምላኽ፣ ቃል ኣምላኽ መዓልታዊ እንጌራ ካብኡ ምብላዕ ማለት እዩ። ምናልባሽ ከምዚ ምምርማር ገለመለ ዘይኮነ መጽሓፍ ቅዱስ ንግሆ ተሲእካ ቃል ኣምላኽ እታ ዘንበብካያ ድማ ጎይታ ስለ እታ ቃል እቲኣ ተመስገን ትጽሊ ምስ ኣምላኽ። ሲምፕል ኣስ ዛት ማለት እዩ። ስለዚ ኣምላኽ ናይ ሰላም እምበር ናይ ዝርግርግ ኣይኮነን ኢሉ። እቶም መናፍስቲ ነቢያት ከኣ ነቶም ነቢያት እንታይ ይገብርዎም እዩ? ይግዝእዎም እዮም። ማለትሲ እንታይ ማለት መሲሉ? ነቲ ቃል ኣምላኽ ከተንብቦ ከለኻሲ ሓደ ሕጂ ምግላጽ ኣምጽኤ ኢሉሲ ክቕበለካ ኣይክእልን። ምኽንያቱ ኣብ ውሽጥኻ እንታይ ክገብረካ ይኽእል እዩ? ሪጀክት ዝብል መንፈስ ኣሎ ማለት እዩ። እቶም መናፍስቲ ነቶም ነቢያት እንታይ ይገብርዎም እዮም? ይግዝእዎም። ስለዚ እንድሕር ደኣ እቲ መልእኽቲ ካብ ኣምላኽ ኮይኑ፣ እንታይ ኣሎ ማለት እዩ? መንፈስ ኣምላኽ ኣብ ውሽጥኻ ኮይኑ ከዓ ክቕበለካ ይእዘዘልካ እዩ። ስለዚ ካልእ ምምርማር ኣይኮነን ዘድልዮ መጽሓፍ ቅዱስ። እንታይ ደኣ ሲምፕሊ ከም ዘላታ ንቃል ኣምላኽ ወሲድካ ምንባብ፣ ምምርማር ብዙሕ ኣየድልየካን። ግሉጽ፣ ብገዛእ ርእሱ ግሉጽ። ኣምላኽ ንዓና ከታልለና ኢሉ ሓሲቡ ይፈልጥ። ክደናግረኩም ዶ ኣምላኽ ሓሲቡ? ኣምላኽ ንደቁ ክፈልጥዎ ደኣ እምበር ክደናግሮም ኢሉ ሓሲቡ። ትሪኪ ዝኾነ ኣምላኽ ኣይኮነን ዘለና። ክብሪ ኣምላኽ። ስለዚ መጽሓፍ ቅዱስ ከተንብቡ ከለኹም ድማ ኮንቴክስት ቅድሚኡ ዘሎ፣ ድሕሪኡ ዘሎ። ሕጂ ንኣብነት ሲምፕል ናዛስ ሙሴ ድማ ከም ኣምላኽ ነበረ። ስለዚ ሙሴ ኣምላኽ ነበረ ማለት እዩ። ካብ ምንታይ፣ እንታይ እዩ ዘሎ? እና ቅድሚኡን ድሕሪኡን ዘሎ ሓሳባት መርሚርና ርዱእ ብዝኾነ ንቃል ኣምላኽ ክንርድኦ ንኽእል ማለት እዩ። መጽሓፍ ቅዱስ ከኣ ብገዛእ ርእሱ ክፉት እዩ። ኮመንታሪ ከም ተወሳኺ ክትጥቀም ትኽእል ኢኻ። ግን ብገዛእ ርእሱ እግዚኣብሔር ቃል ኣምላኽ ክፉት እዩ። ዝክርዎ እንድሕር ኣብ ሉቃስ ምዕራፍ 10 ሲ የሱስ ነቲ ፈላጥ ሕጊ እንታይ ኢልዎ? ኣብ ሕጊ እንታይ ጽሑፍ ኣሎ? ከምኡ ኸኣ ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብብ? ከምኡ ኸኣ ከመይሲ ተንብብ? ሕጂ ምምርማር እዚኣ ከምዚኣ ማለት ጽቡቕ፣ እሱ ነዞም መምሃራን ይምልከት ማለት እዩ። እቲ ተራ ሰብ ግና እንታይ ዝገብር? ኣብ ሕጊ እንታይ ጽሑፍ ኣሎ ኢልዎ። ሽዑ እንታይ ኢልዎ? ሓደ ሳምራዊ ዝበሃል ነይሩ። ከምዚ ከምዚ ገይሩ፣ ሓደ መንገዲ ድማ ኣይሞት ኣይክሳይ ገይሩ ነይሩ። ሓደ ካህን ንሱ ገዲፍዎ ኮይኑ፣ ሓደ ክርስትያን ንሱ ገዲፍዎ ኮይኑ። ሕጊ ኣብ መወዳእታ ግን ሓደ ሳምራዊ ረኺቡ፣ ናብ ቤት ወሲዱ፣ ናብ ቤት ወሲዱ፣ ኣቑሳሉ ብዘይቲ ወይኒ ኣሕይዎ፣ ዘንተ ሰብ ትፈልጥዎ እዩ። ዳሕራይ ድማ ብዘይቲ ወይኒ ኩሉ ዕዳኡ ከፊሉ። ንስኻ ድማ ከምኡ። ከይካ ንስኻ ድማ ጻዕዳ። ሲምፕል ኣስ ዛት። እንታይ ትማሃር ትመጽእ? ንስኻ ንብጻይካ ወዲኣ። ሲምፕል። ካልእ ምርማር የለን። ኬድካ ሽዑ ንስኻ ከምታ ጎይታ ዝበለካ ማለት ነው። ክብሪ ንኣምላኽ። ስለዚ ቃል ኣምላኽ ጎይታ እንታይ ኢሉ? ኣብ ሕጊ ተጻሒፉ ከምኡ ኸኣ። ኣብ ቃል ኣምላኽ ተጻሒፉ ከምኡ ኸኣ። ኣምላኽ ብዛዕባ ዶክትሪን ኣይኮነን ክፈርደና መወዳእታ። እታ ዘንብብካያ ንዓካ ጥራይ እዩ። እሱ ብዙሕ ምርመራ የድልዮ መጽሓፍ ቅዱስ። ቃል ኣምላኽ ብገዛእ ርእሱ እንታይ እዩ? ግሉጽ። ኣሜን። ክብሪ ንኣምላኽ። ስለዚ ልዕሊ ኩሉ ከኣ ከመይ ጌርና ድማ ብቓል ብግቡእ ክንፈልጦ ንኽእል ድማ ኣብ ማሕበር ኣምላኽ ምህላው። ኣብ ማሕበር፣ ኣብ ጉባኤ እንታይ ኣሎ? ዘረባ ኣምላኽ። ስለዚ እቲ ማሕበር ኣምላኽ ዝተዳለወ ዘበለ ኩሉ ጉባኤታት ነፍሲ ወከፍ ሰብ ክገብር ይግባእ፣ ክሳተፍ ይግባእ። ኣብ ማሕበር ኣምላኽ ዘይመጽእ ኮይኑ ኣምላኽ ኣይዛረብን። ንሕና ንቃል ኣምላኽ ዝንዕቕ ኮይኑ፣ ነቲ ጉባኤ፣ ነቲ ማሕበር እትገብሮ ጉባኤ ዝንዕቕ እንድሕር ደኣ ኮይኑ፣ ኣምላኽ ኣብ ውልቀይ ክረኽቦ እየ፣ እግዚኣብሔር ኣብ ጉባኤ፣ ኣብ ማሕበሩ፣ ኣብኡ ዘረባ። ኣምላኽ ዕላምኡ ሓንቲ እያ፣ ማሕበሩ እዩ። እምበር ውልቀ ሰብ እውን ኣይኮነን ካብ መጀመርያ። ስለዚ እታ ማሕበር እተዳለዎ ናይ ወንጌል መኣዲ ክርከብ ይግብኦ። ምንባብ ድማ መንፈስ ቅዱስ ልብኻን ኣእምሮኻን ከብርሃልካ ምጽላይ፣ ካብ ብሉይ ኪዳን ሓድሽ ኪዳን ምንባብ። ብሉይ ኪዳን ምናልባሽ ኣብዚ ዘመን እዚ ብፍላይ ሰብ ብሉይ ኪዳን ምንባብ ብጣዕሚ እዩ ድኹም። ሓድሽ ኪዳን ምንባብ ጥራይ ይፈቱ። በቃ ዘመን ጸጋ። ኩሉ ቃል፣ ኩሉ ብዛዕባ የሱስ እዩ ዝዛረብ። ብሉይ ኪዳን ይኹን ሓድሽ ኪዳን። እዚ ነፍሲ ወከፍና ሓደ ካብቲ ምናልባሽ ዓኹም ትምህርቲ ኮነኩም፣ ንኣብነት ሕጂ ምሳሌ፣ ምሳሌ ሕጂ ሓንቲ ምዕራፍ መዓልቲ ብዙሕ ኣንብባ፣ 30 ምዕራፍ ተሎ፣ ኣብ ወርሒ ሓንሳእ ትውድዋ ማለት እዩ። እዚ ክብል ከሎ ሳብ ኣንብቡ ይኮን ዝብል ኣብ እንታይ ዝርከብ? ኣብ እንታይ ጥበብ ትበሃል ማለት እዩ። መይስካ ካብ ሓድሽ ኪዳን ካብ ተንብብ ምሸት፣ ብሉይ ኪዳን ካብ ንቦኻ፣ ናይ ንቦኻ ተንብብ። ስለዚ ሓሓፂር ነገር፣ ንጎ ትስኢልካ ሓንቲ ቃል ካብ ምምራይ፣ ድሕሪ ፅንሕ ኢልካ ካብ ምሳሌ ተንብብ፣ ድሕሪ ምሸት ክኾን ከሎ ካብ ሓድሽ እናገበርካ ንህይወትካ ብዝተፈላለየ ዓይነት ነገር፣ ከምቲ ንጎ ዝፈረስኩሞ ምሳሕ ይትምስሑ ዶ፣ ዝተፈላለየ ዓይነት ምግቢ ትበልዑ፣ ንጥዕናኹም ድማ ከምኡ ፅቡቅ እዩ። መንፈሳዊ ህይወትካ ድማ፣ ኣእምሮ ክትረክብ፣ ምሳሌ ተንብብ፣ ጥበብ ክትረክብ፣ ብዛዕባ ምድሓን ኣምላኽ ክትመሃር፣ ብዛዕባ ጸጋ ኣምላኽ ትረኽብ ሓድሽ ኪዳን ትኸይድ፣ ብዛዕባ የሱስ ኣብ ብሉይ ኪዳን ከመይ ነይሩ ናልካ ካብ ታሪኻት እናተልካ ትመጽእ። ስለዚ ትንቢታት ከዓ ክንምልከት፣ ናብ ትንቢታት ክንምልከት፣ ትንቢታት ክንምልከት፣ ነፍሲ ወከፍና ኩሉ ክነንብቦ ሲ ተዋሂቡና። ኣምላኽ ዘየድልየና መጽሓፍ ኣይሃበና። ኩሉ ነፍሲ ወከፍና ይምልከት እዩ። ስለዚ ካብ ብሉይን ካብ ሓድሽን ኪዳን ኩሉ ከነንብቦ ይግብኣና። ስለዚ ናይ ምንባብ ሸውሃት፣ ኣትሊስት ሓደ ኣማኒ እንድሕር ደኣ ኮይኑ፣ ኣትሊስት 10 ምዕራፍ ከነንብብ ክንክእል ኣለና። ከም ልምዲ ማለት እዩ። ብፍላይ እቶም ኣናትስ 10 ምዕራፍ ከተንብቡ ኣለኩም። 10 ምዕራፍ ንመዓልቲ እስከ ተንብቡ ኣለኩም። ዘይተኻኢሉ ካልእ ጉዳይ። እንተኻኢሉ ግን 10 ምዕራፍ ከነንብብ ኣለና። ሓደ ኣማኒ ኮይና እንድሕር ደኣ ትሕቲ ከነንብብ ኮይና በቃ። ከምዛ 10 ምዕራፍ ማለት ወላ ሓንቲ የብላን። ኣብ ውሽጢ ሰዓት፣ ሜቢ ሰዓት ማይ ትብል ኣላ ከነንብብ። ከምዚ ሓደ ምዕራፍ ኣንቢቡ ይዓጽዎ። ናታ 10 ምዕራፍ ከነንብብ ይግባእ። እቶም ቆልዑት እቶም ዓበይቲ ግና 10 ምዕራፍ ከነንብብ ይግባእ። ምስ ኣምላኽ እና፣ መደብ ድማ ከነውጽእ። ካልኣይ ከኣ እንታይ ክንገብር ይግባኣና ኸኣ ብምምርማር ብምጽናዕ መጽሓፍ ቅዱስ ክንገብሮ ክንምርምሮ ከነጽንዖ ድማ ይግባኣና። ከም ሰብ መን? ከም ሰብ ቤርያ። እንታይ እዮም ዝገብሩ ነይሮም ሰብ ቤርያ? እዚ ነገር እዚ ከምኡ እንተኾይኑ ኢሎም ኣብ ጸጽባሕ እቶም ጽሑፋት እንታይ ገብርዎም ነይሮም? እናመርመሩ ነቲ ቃል ፍጹም ልቢ እንታይ ገበሩ? ኩሉ ፍቓዶም ተቐበሉ። ስለዚ ቃል ኣምላኽ ዘስልጥ እንታይ እዩ? ሓደ ምምርማር የድልዮ። እስኪ ሕጂ ኣነ ዝሰብከልኩም ዘለኹ ሲ ሳሙኤል ከምኡ ድዩ ኢልኩም ሲ መርምርዎ ካብ መጽሓፍ ቅዱስ። ጳውሎስ ዝሰበኾ ስብከት ሲ ሰብ ቤርያ ሲ ከምኡ ድዩ ቃል ኣምላኽ ኢሎም ካብ ነብሲ ኣንቢቦም ሲ የስ፣ የስ፣ የስ እናበሉ ነቲ ቃል ኣምላኽ ይገብሩ። ሙሉእ ፍቓድ ተቐቢሎም። ቃል ኣምላኽ ኣብ ህይወትካ ዘስልጥ እንታይ ክኸውን ከሎ እዩ? ክትቅበሎ ከለኻ እዩ። እቲ ቃል ብእምነት ሰብ ሰማዕ ስለ ዘይሓበረ እንታይ ገብሮ? ኣይጠቐሞምን እዩ። ቃል ኣምላኽ መጺኡ፣ ንሕና ዘይተቐቢልካዮ እንታይ ገብረካ? ኣይጠቕመካ። ቃል ኣምላኽ ኣብ ህይወት ዘስልጥ ዝሰርሕ እንታይ ክኸውን ከሎ እዩ? ክትቅበሎ ከለኻ እዩ። ተዛሪባ ኣሎ ዘይተቐቢልኩሞ መልእኽቲ ሲ እንታይ ይገብር? ህይወትካ ይስልጥ። ቃል ኣምላኽ ኣንቢብካዮ ንሕና ኣብ ውሽጢ ዘይተቐቢልካዮ እንታይ ይገብር? ኣየስልጥ። እምነት ማለት ድማ ነቲ ዘረባ፣ ነቲ ዝሰማዕካዮ ቃል፣ ነቲ ተንብቦ ዘለኻ ቃል ናትካ ምግባር ማለት። ከምዚ ኣእዳው ኣለና ሓቂ። ዝኾነ ነገር ክንቅበል ተኾይና ብምንታይ ኢና ንቕበል? በዘን ኣእዳው። ሓቀይ? እምነት ዝኾነ ነገር ድማ ብምንታይ ኢና ንቕበል? ድማ መንፈሳዊ ነገር ብእምነት ኢና ንቕበል። እምነት ማለት ከምቲ ናይ ስጋዊ ኢድ ምቕባል ንጥቀመሉ፣ እምነት ድማ ነቲ ቃል መቐበሊ ኢና ንጥቀመሉ። ኣሜን። እምነት ናይ መንፈሳዊ ነገር መቐበሊ ኣካል። ኣሜን። ክብሪ ንኣምላኽ። እዛ ሻሸይቲ ቦታ ማለት ነው። እንታይ ትገብር? ንኣምላኽ ትቕበሎ፣ ንቃሉ መቐበሊ ትገብር። ክብሪ ንኣምላኽ። ስለዚ ብምሉእ ፍቓዶም ተቐበልዎ ክብለና ከሎ ነቲ ቃል ኣምላኽ እንታይ ገይሮሞ ማለት እዩ? ናቶም ገይሮም። ቃል ኣምላኽ ናትካ ትገብሮ። እግዚኣብሔር ከምዚ ይብለካ ኣሎ፣ ሃሌሉያ ረሲ ይብል። ኖ፣ ኖ፣ እሱ ጥራሕ እዩ ረሲ። ንቃል ኣምላኽ ናትካ ትገብሮ። ኣብ ቃል ኣምላኽ ብዛዕባ ዝዛረብ ብዙሕ ነገር ኣሎ። ስለዚ ነቲ ቃል ምስ ተቐበልካዮ ናትካ ይኸውን። እንተዘይኮይኑ ሲ ንቃል ኣምላኽ ዘይተቐቢልካዮ ኣይጠቕመካን። ሰሚዕካ በዚ ውፅኢኻ በዚ ትገብሮ ተኾንካ ኣይጠቕመካን። ነቲ ቃል ግን ክትገብሮ ተንብቦ ከለኻ የስ ኣሜን፣ የስ ኣሜን። ተስፋ ኣምላኽ ኩሉ እንታይ ኣብኡ እንታይ እዩ? እወን ኣሜን። እምበር እወን ኣይኮነን፣ ኣብኡ ኣይኮነን። እወን ኣሜን። ነቲ ቃል እወ ክብሎ ከሎ ይኸውን። ነቲ ቃል ኣሜን ክብሎ ከሎ ይፍጸም። ኣሜን። ክብሪ ንኣምላኽ። ስለዚ ቃል ኣምላኽ ናትካ ዝኸውን ምስ ተቐበሎ እዩ። ንቃል ኣምላኽ እንዳንበብካዮ ከለኻ የስ ኣሜን፣ የስ፣ የስ፣ የስ እናበልካ ተንብቦ ትኽእል ኣለካ። ሕጊ ኮይኑ። ስለዚ ንቃል ኣምላኽ ናትና ንግበሮ። ብእምነት ናትካ ጌርካዮ፣ ሽዑ ህይወትካ ነቲ ዘርኢ እናዓበየ፣ እናዓበየ። ዘርኢ ሳብ ዘርኦ፣ ዘርኦ ሓቂ። ነቲ ቃል ምስ ከነንብቦ ከለና ብስርዓት፣ ብስርዓት፣ የስ፣ ኣሜን፣ እናበልና፣ ብእምነት ምስ ተቐበልካዮ ድማ እንታይ ከኣ የድልየካ? ስሊኡ ድማ ምጽላይ የድልየካ። ስለቲ ዘንበብካዮ ቃል ስሊኡ ድማ ጸሊ። ስለቲ ዘንበብካዮ ቃል ስሊኡ ጸሊ። ብእምነት ኣብ ውሽጥኻ ሓቂ ጸሊ። ሽዑ ፍረ እናፈረየ፣ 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 እናፈረየ። ፍረ ኣባኻ እንታይ እዩ? ብእምነት ኣባኻ ክጸንሕ። ስለዚ ናይ ፍቓድ ምቕባል ባህሪ ክህልወና ይግባእ። ስብከት ሰሚዕካ እንድሕር ደኣ ብውሽጥኻ የስ ኣሜን ሃሌሉያ ዘይትብል እንድሕር ደኣ ኮንካ እናሰማዕካዮ እንከለኻ ኣይጠቕመካን። ብዙሕ ስብከት ሰሚዕና ኣለና፣ እንታይ ዋላ ካባይ ኩላትና ብዙሕ ስብከት ሰሚዕና ኣለና። ንምንታይ እቲ ስብከት ኣብ ህይወትና ዘይዓይን ጥራይ ኢልና ክንሰምዖ ከለና ስቕ ኢልና ብእዝና ጥራሕ ሰሚዕና ኢና። እወ የስ ኣሜን እናበልና ይሰማዕ። ሽዑ እንታይ ማለት ኣብ ህይወትካ ክጠቅም፣ ብእምነት ኣብ ህይወትካ ክጠቅም ክዓይ ግና የስ ኣሜን ሃሌሉያ እናበልካ ምስቲ ቃል እናሓበርካ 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 ክትመጽእ ከለኻ ግና እቲ ቃል ስጋ እናኾነ ህይወትካ ከዓ ይመጽእ ማለት እዩ። ርንሱም ይኹን። ስለዚ ከመይ ጌርና መጽሓፍ ቅዱስ ክነጽንዕ ከም ዝግባኣና ድማ ዝተፈላለየ ዓይነት መጽሓፍ ቅዱስ መጽናዕቲ ኣሎ። ሓደ ጥቕሲ ብጥቕሲ፣ ቨርስ ባይ ቨርስ። ናብ በቃ እናኸተ ሕብሪ ዝኣበልኩ ነዛ ከይጠፍእ ሲ፣ ኖር ብያታን ኣብ ሳዕ ክንዲ ዝኣፍቀራ ዮሃንስ 3:16 ኢልና ምሻ ኣለና። እዚኣስ እንታይ ማለት እዩ? ኢልና ሽዑ ኣምላኽ በቲ ሓደ ወዱ ዝኣመነ፣ ወዱ ብምእማን ናይ ዘለኣለም ህይወት፣ ናይ ዘለኣለም ህይወት እንታይ ኢልና ነዛ ዘሎ ሓሳባት መራምር። ሽዑ እዛ ጥቕሲ እዚኣ ክሳብ ሕቶ ንስእል ኢና ንመጽእ። ሕቶ ክትስእል ኣለካ። ሓንቲ ጥቕሲ እንድሕር ተጽንዓ ኣለኻ ኮንካ፣ ነታ ዘጽናዕካያስ ሕቶ ከም ዘይብልካ ኢኻ ተጽንዓ። ኩለን እተን ኣብታ ጥቕሲ ዘለዋ ሕቶኻ ክትምልሰን ክትክእል ኣለካ። ብምዕራፍ ከዓ፣ ንኣብነት ምዕራፍ 1 ማቴዎስ ድማ የሱስ በዓል ወዲ ዳዊት ወዲ ኣብርሃም እንታይ ማለት እዩ? ዘርኢ ኩሉ ኣብርሃም ኣብ ሉቃስ ዘሎ እንታይ እዩ? ኣብቲ ምዕራፍ እቲ ሕቶ ዝበሃል ክትስእል ኣለካ። ከሳዕ እተን ሕቶኻ ዘለዋ ኩለን ክሳዕ ትውዳእ ተጽንዓ። እታ ምዕራፍ ትውዳእ። እዚ ቨርስ ባይ ቨርስ፣ ቻፕተር ባይ ቻፕተር፣ ጥቕሲ ብጥቕሲ፣ ምዕራፍ ብምዕራፍ ዓይነት ኣጸናንዓ ማለት እዩ። ህይወት ሰብ ከዓ ተጽንዕ። ንኣብነት ብዛዕባ ህይወት ዮሴፍ፣ ብዛዕባ ህይወት ዮሴፍ ምሳሌ ናይ ክርስቶስ ምዃኑ፣ ዮሴፍ ሓደ መዓልቲ ተሸይጡ ኣሕዋቱ ከም ዝኸሓድዎ፣ የሱስ ድማ ከምኡ ከም ዝኸሓድዎ፣ ድሓር ናብ ቤት ማእሰርቲ ከም ዝኣተወ፣ የሱስ ድማ ናብ ሕሳይ ከም ዘእተዎ፣ ዳሕራይ ድማ ከም ኣሕዋቱ ኣሕሊፎም ከም ዝሃብዎ፣ ክዳውንቱ ድማ ከም ዝተማቕሉ፣ የሱስ ድማ ክዳውንቱ ከም ዝተማቕሉ፣ ተኣሲሩ ሞይቱ፣ ዳሕራይ ድማ ተሲኡ፣ ዳሕራይ ድማ ንጉስ ድማ ኮይኑ፣ የሱስ ድማ መወዳእታ ድማ ኣብ የማናይ ኣምላኽ ኮይኑ ድማ ሎሚ ኸዓ ንጉስና ጎይታ ጎይታ ድማ ኮይኑ ኢልና ብዛዕባ የሱስ ዘለና ሕቶ ድማ ኩሉ ክንውድኦ ኣለና። ብዛዕባ ሰብ፣ ብዛዕባ ካራክተር ነጽንዕ ማለት እዩ። እዚ ኸዓ ናይ ህይወት ሰብ፣ ብዛዕባ ጴጥሮስ፣ ጴጥሮስ ከምዚ ገይሩ ከምዚ፣ ብዛዕባ ጴጥሮስ ኩሉ ሕቶ ከም ንዓይ ኣጸናንዓ መጽሓፍ ቅዱስ እውን ክንለምድ ይግባኣና። ኣርእስቲ በርእስቲ ኸዓ ብዛዕባ ቅድስና። ኦ፣ ክርስቶስ ንዓና ቀድስና፣ በቲ ሓንሳእ ንዘለኣለም ተመሊስና ኢና ተቐዲስና ኢና። ኦኬ፣ ኣምላኽ ቅዱስ ምዃኑ፣ ከምኡ ድማ ተቐደሱ ኢሉ። እሞ እንታይ ደኣ፣ ተቐዲስና እናበልናስ በስ ተቐደሱ ኢና። እንታይ ብዛዕባ ቅድስና ኩሉ ዘለካ ሕቶ ትውድኦ። ስፍራ ኣብ ቅድስና ከም ዘሎ፣ ኣብ ባይታ ድማ ክትቅደስ ከም ዘለካ፣ ናብቲ ከይዘንበልካ፣ ናብቲ ከይከድካ፣ ማእከላዊ ዝኾነ ሓሳብ ብዛዕባ ኣርእስቲ ድማ መጽእ። ስለዚ ምናልባሽ ገለ ነገር ሓሳብ ክጠፍኣካ ከሎ ድማ ገለ ሰብ ትውከስ ማለት መጽሓፍቲ ትውከስ፣ ኮመንታሪ ትውከስ፣ ናይ ኣምላኽ ሰባት ድማ ትውከስ ማለት እዩ። ከምዚ እናገበርካ ድማ ሓሳባት ብዛዕባ እምነት ተጽንዕ ከለኻ ናይ ናብራ እምነት፣ ምውቲ እምነት፣ ሕምምቲ እምነት፣ ብርትዕቲ እምነት ከም ዘላ፣ ተድሕን እምነት ከም ዘላ፣ እዚ ኩሉ ኣብ ቤተክርስትያን ብዛዕባ እምነት ዘለካ ትውድእ ማለት እዩ። ስለዚ ከምዚ ዓይነት ኣጸናንዓ ድማ ነፍሲ ወከፍና ክንገብር ይግብኣና እዩ ማለት እዩ። ስለዚ ንቓል ኣምላኽ ድማ ንኸምዚ ዓይነት ምጽናዕ ክጠቕመና ድማ ንቓል ኣምላኽ ክነስተንትኖ ይግባእ። ነዘን ቃል ኣብ ኢያሱ ምዕራፍ 1 ከምኡ ኢሉ፣ ለይትን መዓልትን ኣስተንትነን፣ ኣብ ከናፍር ድማ ኩሉ ሳዕ ንቓል ኣምላኽ ከነስተንትኖ ጎይታ ይደልየና እዩ። ኣብ ልብና ድማ ክንዓብሮ ኣምላኽ ይደልየና። ኣብ ዘዳግም ክዛረብ ከሎ፣ ንእግዚኣብሔር ኣምላኽካ ሙሉእ ልብኻ ኣፍቅሮ ገለ ምስ በለ፣ ሽዑ እንታይ ኢሉ? እዛ ሎሚ ዝእዘካ ዘለኹ ኣብ ልብኻ እንታይ ግበሮ? ዕቆራ። ዕቆራ። ስለዚ ኣምላኽ ዝደልየና ሓደ ካብ እንታይ? ንቓል ኣምላኽ ኣብ ልብኻ እዩ ዘርእየና። ንዓኻ ምእንቲ ከይብድልሲ ንቓልካ ኣብ ልበይ ኣዕቆሮ። ዝዓቆር ልቢ። ማርያም ድማ የሱስ ኩሉ ኣብ ልባ እንታይ ገብረ? ተዋህዶ ነበረ። ስለዚ ልብና እንታይ ክገብር? ንቓል ኣምላኽ ከዋህዶ፣ ንቓል ኣምላኽ ኩሉ ሳዕ ከነዋህዶ ይግብኣና እዩ። ክብሪ ንስሙ ይኹን። ምሳሌ ምዕራፍ 7 እስከ ንኸይድ። ምሳሌ ምዕራፍ 7። ካብ ቁጽሪ 1 ጀሚርና ክንብቦ ኢና። ወደይ ንቃላተይ ሓልዎ እዩ፣ ትእዛዛተይ ኣባኻ ዕቆሮ። ትእዛዛተይ ሓልዎ፣ ብህይወት ክትነብር ኢኻ። ንሕገይ ከም ምርዓት ዓይንኻ ሓልዎ። ኣብ ኣጻብዕካ እሰሮ፣ ኣብ ሰሌዳ ልብኻ ኸኣ እንታይ ግበሮ? ጽሓፍ። ኣብ ኣጻብዕካ እሰሮ፣ ኣብ ሰሌዳ ልብኻ ኸኣ ጽሓፍ። ንምንታይ እዩ እዞም ሰብ ሓዳር ቃል ኪዳን ምስ ለብሳ ኪዳን ዝገብር ኣሎ? ምልክት ቀለቤት ዝገብር? ምንም ኣይኮን፣ ሓቂ። ቀለቤት ንምንታይ እዩ? መዘከርታ እዩ። ከም ዝሰምዓ ኩሉ ሳዕ ነቲ ቀለቤት ብዝረኣኻሉ መጠሲ ኪዳን ትዝክር ማለት እዩ። ከምዚ ገይረ እናበለ ይዝክር፣ ሓቂ። ንምንታይ እግዚኣብሔር ድሕሪ ማይ ኣይሂ ሬንቦው ገይሩ፣ ቀስተ ደመና ገይሩ ማለት እዩ። ናብኡ ዝጸመድናሉ መጠን እቲ ኪዳን ክንዝክር፣ ኣምላኽ ድማ ንኡ ክብል ነቲ ኪዳን ክዝክር ማለት እዩ። ሓቂ። ስለዚ እግዚኣብሔር ዝረአ ነገራት ዝገብር ንምንታይ? ሕጂ ኣስዋያ ድማ ኣብዚ እንታይ ይበሉ? ኣበጻብዕካ እሰሮ፣ ኩሉ ሳዕ ነቲ ቃል እቲ ምእንቲ ክዝክሮ። ሲ እሰሮ። ንሓና ጽሓፍ፣ ኣስዋያ ከዓ ጽሓፍ ዘለካ ቃል ኣምላኽ። ጥቕስ ደስ ዝበለካ ጽሓፍ፣ ቢልካ ጽሓፍ። ከም በቃ ጽሒፍካ ምእንቲ ክትዝክሮ ጽቡቕ ኢኻ። ጽሓፎ፣ ደስ ዝበለካ ጥቕስ ጽሓፍ። ሽዑ ኣንብቦ። ወላ ኣብ መንደቕ ገዛ ጽሓፍ፣ ኣብ መደቀሲኻ ጽሓፍ። ጽሑፍ፣ በቃ ክትዝክሮ ኩሉ ሳዕ ማለት እዩ። ስለዚ መዘከርታ ምእንቲ ክኾነካ፣ ካልኣይ ዕላማ ክትዝክሮ፣ ኩሉ ሳዕ ምእንቲ ክትዝክሮ። ኣብ ዘዳግም ኩሉ ጽሓፎ፣ ኣብ መንደቕ፣ ኣብ ኩሉ ጽሓፍ። እቲ ሕጊ እንታይ ኩሉ ሳዕ ምእንቲ ክትዝክሮ። ንቃል ኣምላኽ ክንዝክሮ ንጽሓፍ። ክብሪ ንኣምላኽ። እዚ መዘከርታ ክኾነና ማለት እዩ። ስለዚ ንቃል ኣምላኽ እንታይ ክንገብሮ? ወደይ ንቃላተይ ሓልዎ፣ ትእዛዛተይ ድማ ኣባኻ ዕቆሮ። ትእዛዛተይ ሓልዎ፣ ብህይወት ከኣ ክትነብር ኢኻ። ንሕገይ ከኣ ከም መርዓት ዓይንኻ እንታይ ግበሮ? ከም መርዓት ዓይንኻ። መርዓት ዓይንኻ ምጽዋት ሰንት ምብልሓቅ ብጣዕሚ ክትከናኸን ንቃሉ ካብ መዝገበይ ንላዕሊ ቃላት ኣምላኽ እንታይ ግበሮ? ሓልዎ። ካብ መዝገብካ ንላዕሊ ቃል ኣምላኽ፣ ካብ ንብረትካ ንላዕሊ ቃል ኣምላኽ። ነዚኣሲ ዝጠፍአ ይጥፋእ፣ እዚኣ ግን ትጥፋእ። ኣብ ሰብ ወሰድ ይወሰድ፣ እዚኣ ግን ካባይ ትወሰድ። ኣሜን። እዚኣ ትበልጽ። ካብ ኩሉ እዚኣ ትበልጽ። እዚኣ ተላ ህይወት ኣላ። እዚኣ ተዘይላ ህይወት የለን። There's life። ሳላ እዚ ኢና ኣእምሮ ረኺብና፣ ሳላ እዚ ኢና ህይወት ረኺብና፣ ሳላ እዚ ኢና ናብ ሰበይቲ ረኺብና። እዚኣ ተላ ወላ ብለይቲ ይወሰዱኻ። እዚኣ ተዘይላ ግን ህይወት የለን። ስለዚ ቃል ኣምላኽ ሓለፋ ኩሉ፣ ሓለፋ መርዓት ዓይንና እኳ ኣይተረፈስ ዋጋ ክኸውን ይግባእ። ኣብ ቤትኩም ስለ ዝኣትወስ ቀሊል ከይመስለኩም ትሕጸብ። እዚ ነፍሲ ወከፍ ማለት እዩ። Don't take it for granted። ቃል ኣምላኽ ክብሪ ንኣምላኽ ይኹን። ቃል ኣምላኽ ልብና እምነትና ይደልድል። ጎይታ የሱስ ክርስቶስ ሰይጣን ምስ ፈተኖ 40 መዓልቲ ብቓል ኣምላኽ ማቴዎስ ምዕራፍ 4 ተንቢብኩሞ ብቓል ኣምላኽ ኩሉ ምላሽ ይህበኩም። ሰብ ብእንጌራ እምበር፣ ሰብ ካብ ኣምላኽ ብዝወጽእ ቃል እምበር ብእንጌራ ጥራሕ ኣይነብርን እዩ። ንእግዚኣብሔር ኣምላኽካ ኣገልግሎ። ሰይጣን ካባይ፣ ንእግዚኣብሔር ኣምላኽካ ኪድ፣ ሰይጣን ካባይ ርሓቕ። እዚ ኩሉ ምላሽ እንታይ? ብቓል ኣምላኽ። ስለዚ ቃል ኣምላኽ ዘለዎ ሰይጣን ምላሽ ኣሎ። ስለዚ ምላሽ እንታይ? ብቓል ኢኻ ምላሽ። ማቴዎስ ምዕራፍ 4። ፍቓዱ ክነለሊ ይሕግዘና። ቃልካ እንታይ? መብራህቲ እዩ። እሞ ፍቓድ ኣምላኽ ክተለሊ ይገብረካ እዩ። ጸሎትና ክንስምዕ ድማ ይገብሮ። ቀዳማይ መልእኽቲ ዮሃንስ ምዕራፍ 5 ድማ እንታይ ኢልና ኣሎ? ምዕራፍ 5፣ ከምቲ ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። እቲ ኣብኡ ዘለና ትብዓት ከኣ እዚ እዩ። እቲ ዝለመናዮ ዘበለ ድማ ከም ዝሰምዓና ካብ እንፈልጥ ድማ፣ እቲ ካብኡ ዝለመናዮ ድማ ድሮ ከም ዝረኸብናዮ ንፈልጥ ኢና። ከም ፍቓዱ ጌርና፣ ማለት ከም ቃሉ ጌርና፣ ብስመይ ዝለመንኩምዎ ገለ ዝብል ምስ የሱስ ሓቢርካ፣ ምስቲ ቃሉ ሓቢርካ ትጽልዮ ዘበለ ጎይታ ይሰምዖ። ስለዚ ከም ቃሉ እንድሕር ጸሊኻ እግዚኣብሔር ብስሙ፣ ንስሙ ዘኽብር ነገር እንተለሚንካ እግዚኣብሔር ይገብሮ እዩ። ስለዚ ከም ቃሉ፣ ከም ፍቓዱ ጌርና ንጸሊ። እግዚኣብሔር ኣብ ልዕሊ ሓጢኣት፣ ኣብ ልዕሊ ፈተና፣ ኣብ ልዕሊ ሰይጣን ድማ ስልጣን ይህበካ እዩ። ኤፌሶን ምዕራፍ 6 ቁጽሪ 7፣ ናይ መንፈስ ሰይፊ ማለት ቃል ኣምላኽ ድማ ሓዙ። ብኡ ጌርካ ጸላእትኻ ትወቕዖ። ብኡ ጌርካ ትስዕር። ስለዚ ሰይፊ ቃል ኣምላኽ፣ ሰይፊ ምላሽ። ስለዚ ቃል ኣምላኽ እንታይ ሓይሊ ይህበና? ኣብ ልዕሊ ሰይጣን፣ ኣብ ልዕሊ ሓጢኣት፣ ኣብ ልዕሊ ፈተናታት፣ ኣብ ልዕሊ ኩሉ ዘስዕረና ቃል እዩ። ኣብ መወዳእታ ግን ሓደ ቃል ክዛረበኩም ዝደሊ። ኣብ ወንጌል ዮሃንስ እንታይ እዩ? ንቃል ሓቂ፣ ንቃል ብዙሕ ተዛሪብና ኣለና ብዛዕባ ቃል ኣምላኽ። ብዙሕ እውን ክዝረብ እንተኸኣለ ነይሩ፣ ብዙሕ እውን ተዛረብና ነይርና። ግን ጎይታስ ሓንቲ ቃል ተዛሪቡ፣ ማርቆስ 3። እንታይ ከኣ ትብል? ነቲ ትፈልጥዎ እንተኾንኩም፣ እንተገበርኩምዎ ግና፣ ነቲ ትፈልጥዎ እንተገበርኩምዎ ግና፣ ብጽእና ምንታይ ዘሎ? ስብከታ ምስማዕ ጥራሕ። ሰሚዕኩም ትፈልጡ ዶ? ሰሚዑ ንዝገብሮ ዘሎ ብፁዕ። ክብሪ ንኣምላኽ። ገበርቲ ቃል ኩኑ እምበር ሰማዕቲ ጥራሕ እናኾንኩም ርእስኩም እንታይ ትገብሩ? ኣይትጠብቁ። ስለዚ ብዙሕ ክንዛረብ ንኽእል ኢና። ነተን ቀዳሞት ሰማዕቲ እንተዘይጌርና ግና በረኸት የለን። ስለዚ ካብ ሎሚ ጀሚሩ ሸዋት ናይ ቃል ክኽፈት ኣለዎ። ኣሜን። ክነንብብ ኣለና፣ ገዛ ኬድና ክነንብብ ኢና። ኣሜን። ኣሜን። በቃ ዘይንባብ መንጎና ኩሉ ቃል ኣምላኽ እዩ። ቃል ኣምላኽ ዘይንብብስ ኩሉ የብሉ። ነፍሲ ወከፍና ቃል ኣምላኽ ኣለና። ኢቨን ቆልዑ ኩሉ ባይብል ክኸውን ዘለዎ ነፍሲ ወከፍ ሰብ ባይብል። ስለዚ ገበርቲ ንቃል ኣምላኽ ክንነብረሉ ተዋሂበና። ስለዚ እዚ ትፈልጥዎ እንተገበርኩሞ፣ ነዚ ዝተማሂርና ዘለና እንተጌርኩሞ፣ ዝጸንዕ እዩ። ዓቢ በረኸት ድማ። ስለዚ ብዙሕ ከይከድኩ ሎሚ በዚኣ ክውድእ እየ። ምዕራፍ 2:19 ድማ ምብዋ ገዛ ምስልኩ ቃል ኣምላኽ ማዕረ ክንደይ ዓቢ ምዃኑ ብዙሕ ክዛረብ ምኽኣልኩ፣ ግን ኣንብቦ፣ ምዕራፍ 2:19 ኣንብቦ። ኣንብቦ ቃል ኣምላኽ። ኣትሊስት በቃ ንመዓልቲ ብፍላይ እቶም 10 ምዕራፍ ምንባብ ይከኣል። ኮነ ይኹን እንድሕር ዳ 10 ምዕራፍ ብሓንሳብ ዝኽእለኩም ኮይኑ፣ ሰለስተ ናይ ንግሆ፣ ሰለስተ ናይ ምሸት፣ ሰለስተ ፋዱስ፣ ቁርሲ፣ ምሳሕ፣ ድራር፣ ቱክ ተብላ ትወድእ። ክብሪ ንኣምላኽና ይኹን። ስለዚ እስከ ስለ ቃሉ እግዚኣብሔር ከነመስግኖ ኢና።